دمتوني بلولاي عمق بحري حصاري رئندي درسنا زفخري وآخر زيت منزشن اندوازا وقا خفيلان دي تتامي مكانزا دقيم حجي ستتيالن ملك بيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا البي بالانتقالات الان عيلي المزمان كبيدا ما زراتك زقم بيدا مكي زرب أبانا يبتق إزنا إزناتي عمبابا يلا لا قربا أورماي رساس يلا ما قربا لا تخون كوي تحاريني سبيت عقلك من زعفني أنا بدامي الله حسفقنا سبعقني باللون كفلا دينا نسا مالي كبرتي زامد راويت جنتي بطبع بجخو كم زاد بلاني أفضراوي علمي من يوربيو أبكني يستاح مرك المئة دفئي بالكندا زحام الله تماطلي كم أملي كم تأملي نسايا والولي نسايا والولي نسايا والولي نسايا قزقزي لسا مالي كبرتي زامد راويت جنتي كبت صواب جفو كم تطول عليك أفضراوي علمي من يوربيو أبكي ستاح ملك المئة دفئي بالكندا قولنا يدا اجري انكم اخنيا زمن باري نسايا والولي نسايا والولي نسايا والولي نسايا قزقزي سلام تخطاتلتنا هذا القناة كما يتخونون صبوك تكونون هاي وتر تمنيتنان باقنان يولومون كم وتروها قداسن واناون سفهن تحسو حزنا لكم متينا لنا كسام موداتا مسانا كتصنحو بخبر نقدمكم لايك مقبار شير مقبار دماكم وترو دقيمنا دقاقيمنا نتحساسب شير لايك كي قبركم بفلاي لايك كي قبركم نزا فيديو تريزا لهم صبوها يكونن لايك مقبار حقازينا تسرحنا بزوح ساعتات فينا نصرحو زلنا من البات بلتات كلوي خليقن Okay, اجي لومي سفع زبالة سلازلة ناس كبازن نجمر. Some places on the map seem forgotten until the world's attention suddenly pivots their way. Assab, a port city on Eritrea's Red Sea coast, is one such place. Once a backwater, it's now at the heart of global ambition. Its geography is its destiny, perched near the Bab el-Mandeb Strait, the gateway between the Indian Ocean and the Suez Canal. Billions in trade pass through this narrow channel daily. Control the land here, and you control a vital artery of global commerce. Assab is a key, military, commercial, and strategic. For decades, أبزوان زي دارقان تاينا نسمع زلنا نا إرترا بفلاي ودب عسب كمدما دبباو كفالنا إرترا أبز حالفة كاكل التشعن دحر أميديا يمتسعني نيرو كنبل نخلينا دارقا بزوح سقدو سولي إرترا تتباهيلو أسمرا من البات مسوا عيدو تعسب تدبباو قيباري ميديا نا على ما يقدو سولو نيرو أبزن زل حلفة وانا تابز حجو وانجن دارقا like it's a hot topic hot issue حدا كابتي لك كم زي حدا ريل استيت مريت هلكا عداقا زي نبرد مسلكا سب زي حتى كازي قد سولو زنبري هند بدقن كل زدليو زخونه حسبكم يا اخوينا زلاب زوان زي ما تصبغيو إرترا ممليسة تدلايت كتكون كم تخليز قبرا كازلو إرترا أبزوان زي تكون تحصل تغيره مريتها مانم حدا زي انتهي اللعب على مسيلكم عداقا تتحمق مسكونه ገንዘብ ተሸጊርካ ዕዳ ምስ ወረደካ እንታይ ትገብር መብዛሕትኦም ሰባት እዮም ዝገብሩ ንሓደ ሃገር ዳስ ንብረት ብሕሱር እዮም ዝሸጥዎ ቁጠባኻ ሕማቕ ተኸይዱ መናብሮኻ እንተኸቢዱ ኩሉ ነገር እንተከፊካ እንታይ ክትገብር ኣሰትስ ናትካ ኢኻ ትሸይጥ ትሕዝቶታት ናትካ ኢኻ ትሸይጥ
ኤርትራ ድማ እቲ ዝዓበየ ብድሆ ወሪድዋ ከሎ ሓንቲ ነዛ ኣብ ኤርትራ ዘሎ መንግስቲ ብዝደለካ ክትነቕፎ ትኽእል ትኸውን እታ ዝዓበየት ኣኽብሮት ክትቦ ዘለካ ግን ኣብቲ ዝኸፍአ መድረኽ ከሎ ንሽተይ ክፋል ናይቲ መሬቱ ክሸይጥ ዘይመረፀ ወይ እውን ዋጋ ዕዳጋ ናይታ ልውላውነትን ናይታ ሃገርን ኣብ ሓደጋ ኣይትዩ ንግዝያዊ ሽግሩ ክፈትሕ ብዘይምኻሉ ማሲቭ ሪስፔክት ክልወና ኣለዎ መንግስቲ ኤርትራ ብዚ بزي قد استعانة تقاوم لك maybe ኤርትራ ማዕበለትን ደጎለዶ ዝብሪቶ ክልወካ ይኽእል سديد you can debate about that ምክንያቱ ቁጠባ ናይ ኤርትራ መድረኽ ናይ ኤርትራ ብጥልቅ ስለዚ እንበብካዮ ጥራዩ ንሱ ደሓን ከም ድሌትካ ክትዛረብ ትኽእል ኢኻ ሓንቲ ነገር ክዝክራ ዘለካ ግን እዛ ሃገር እዚኣ እቲ ዝዓበየ ብድሆ እናሓለፈት ከላ ዝኾነ ይኹን ኣገዳሲ ስትራቴጂካዊ ንብረት ናይቲ ሃገር ንግዝያዊ ሽግር ንምፍታሕ ሕሊፎም ስለዘይሃቡ እዚ ዓብ ኮምፕሊመንት እዩ ኣብ ዝኾነ ይኹን ከምዚ ኤርትራ ዝወረዳ ኣይኮነን ከምዚ ኤርትራ ዝወረዳ ኣብይ ኣሕመድ ወሪድ ወደሎ ፀገም ንክገብር ክንደይ ሃገራዊ ሃብቲ ሸይጥ ከም ዘሎ ኢትዮጵያውያን ከይትኩም ተኸታተልዎም መዓልታዊ ክንደይ ቪድዮ ይድወፅእ ዘሎ ሃገር ተሸይጣ ተረኪባ ያም ክብሉ ዝውዕሉ ዘለው ስለዚ ኤርትራ እቲ ዝኸበደ መድረኽ እናሓለፈት ከላ ብዝኾነ ይኹን መለክዕ ናይ ዓለም ድማ ሃገር ኣብ ሓደጋ ተወዲቓ ሽግር ተረኺብካ ቁጠባዊ ሽግር ተመፂካ ገለ ነገር ንክሸይጥ ትግደድ ኢኻ ኤርትራ ግን they didn't do anything ስለዚ እዚ ሓደ ካብዚ ካብ ወለዶ ንወለዶ ዝሰግር ኣገዳሲ ታሪኻዊ ሰነድ እዩ ኣብ ኤርትራ ዘሎ መንግስትን ህዝብን ሰራዊትን ዝኸፈለ ዋጋ ነቲ ሽግሩ ንምብዳሕ ዝኾነ ይኹን ቅድመ ኩነት ገይሩ ነቲ ልኡላውነት ናይቲ ሃገር ወይ እውን ሃገራዊ ፀጋታት ኣሕሊፉ ስለዘይሃበ ምናልባት ብሕጂ ዘለና ግዜ ሕሊፍና ክንብ ዘይኮና ነቲ ዘሎ ኩነታት ልክዕ ከምቲ ኣብቲ ዘይንድለየሉ ዝነበርና ሓደ ነገር ኣብ ዕዳጋ ዘይድለ ተኮይኑ እንታይ ካ ትገብሮ ኣብ ኣዝዩ ሕሱር ዋጋ ኢኻ ትሸጦ ስለዚ ኣብቲ ደይ ኤርትራ ዘይትበሃገሉ ወይ እውን ዘይትጥመተሉ ዝነበረት ብሕሱር ክሽየጥ ዝኽእል ዝነበረ ክኸውን ይኽእል እዩ ሎሚ ግን ኤርትራ ኣዝያ ተደላዪ ስለዝኾነት ነቲ ንብረት ነቲ መድረኽ ተጠቒሞም ንኤርትራ ብዘርብሕ ንልኡላውነታን ንመፃኢ ወለዶ ብዘኽስብ መንገዲ ዘድሊ ስጉምቲ ክገብሩ እዮም ብሓፈሻ ንሕና ዓቂብና ዘፅናሕናዮ ፀጋናትና ጎረቤትና ኣብዚ ወዓሉ ውዒሎም ቅድሚ 30 ዓመት ናትናይ ነይሩ ሕጂ ክምለስ ኣለና ኣብዚ ኢሎም ከጉርዑ ክትርኢ ከለኻ ዝሕዝን እዩ ጎቢጦም ሒዞሞ ዝነበሩ ኤርትራ ሓራ ውፅያ ሉላዊት ኮይና ትነብር ነይራ ግን ኣይተጠቀመትሉን ስለዚ ስለዘይተጠቀምሉ ተመሊስና ክንጎብጥ ኣለና እንታይ ክገብሩ ክጥቀምሉ ኢሎም ኣይኮኑን ክሸጥዎ እዮም ኣብይ ኣሕመድ ናይ ዕዳ ፀገም ኣጋጢሞ ስለ ዘሎ ንዓሰብ ዝኩሉ ዝርብፆ ዘሎ ኣብ ዕዳ ዘሎ ወደብ ከማዕብል ስለ ዝኽእል ኣይኮነን ንዓሰብ ወሲዱ ነቶም ኣለቂሖም ብጎረሩ ሒዞሞ ዘለው በዚኣ ጌርኩም ኣዳቅሱለይ ወይ እውን ኣብዚ ገለ ግበሩ ኢሉ ንዕክቦም ስለ ዝደለየ እዩ እምበር ካልእ ነገር ተዝኾኑ ነይሩ ከምዚ ዓይነት ተርባፅ ኣይምተፈጥረን ውሽጣዊ ኩናትን ፀገምን እናሃለወካ ናብ ኤርትራ ይትኸይድን ኢኻ ብሓፈሻ እቲ ዘለዎም አጀንዳ እስከ በሓደ በሓደ ክንሪኦ ክንፍትን ዘገርም እዩ ከሶስት አስርተ ዓመታት በፊት ኢትዮጵያ በቀይ ባህር ትራንስፖርት እንቅስቃሴ ውስጥ የነበራት ድርሻ የጎላ ነበር። ለ12 ዓመታት የኢትዮጵያ ባህር ኃይል አባል በመሆን ያገለገሉት መርከበኛ ፒት ኦፊሰር ታዬ ሀረሩ ኢትዮጵያ ባለፉት ዓመታት የባህር በር አልባ ሆና መቆየቷ እንደሚያስቆጫቸው ይገልጻሉ። ቀይ ባህር ለኢትዮጵያ አንዱ የመተንፈሻ አካሏ መሆኑን በማስረዳት ከ36 ዓመታት በኋላ አሁን ትኩረት ያገኘው የኢትዮጵያ የባህር በር ባለቤትነት ጉዳይ ተገቢነት ያለው መሆኑን ያስረዳሉ። ቀይ ባህር ማለት ኢትዮጵያ መተንፈሻ አካል ነው። አንድ ሰው መተንፈሻ አካሉ ተይዞ ወይም ተበላሽቶ ጤንነቱ ላይ የሚያመጣው አደጋ በጣም ብዙ ነው። ልክ ኢትዮጵያም ባለፉት ዓመታት ማለት ነው ኦልሞስት አሁን ቀይ ባህርን ካጣች ኢትዮጵያ እንታይ ዝብል ዘሎ እዚ ሕጂ ካብ ዝሃደማን ካብ ዘዝለቃን ቦታ ኣብ ዝኾነ ተጓሒፎም ነይሮም ኣብ ዝኾነ ቦታ ተደርብዮም ነይሮም ሕጂ ተመሊሶም ብዛዕባ መተንፈስን መውፅእ ትክን ክብሉ ልብና ወቃ ሳምቡና እኮ ብዙሕና ክንከይዳ እንደልና እዚ እንታይ ዝብል ዘሎ ሕጂ ንነዊሕ ዓመታት መተንፈሲና ተዓቢስና ነርና ትንፋስ ተድዕበስ ዳክሳ ሕጂ እንታይ ትገብር ኣለኻ ትንፋሱ ንኸየተንፍስ ብጎረሩ ዝሓስከያ እኳ ኣይፀንሕን እዩ ምስጋና ዘይብሎም ምዃኖም ድማ እንተወሓደ ንጅቡቲ ሪስፔክት ክብዋ ይግባእ ክንዲዚ ዓመት ኣብ ደገ ባሕሪ ትቦም ንዘላ ንጅቡቲ ሕጂ እውን ኬንያ ሂብዎም ኣለዉ ግን እዞም ሰባት እዚኣቶም ሂብካዮም ኣይሂብካዮም ፍልልይ ከም ዘይብሉ በዚኻ ትርኢ ኣብ ደገ ባሕሪ ናትና ገዲፎሞ ዝኸዱ ባዕሎም እዮም ዝኸልከሎም ኣካል ኣይነበረን የግዳስ እቲ ተሃዲድን ፈኸራን ኣነ ዝገረመትኒ ዘረባ ሓንቲ ክሪአኩም እያ ኣብዚ ብፍላይቶም ሓይሊ ባሕሪ ዝነበሩ ምናልባት ከተስሐቀናውን ስለ ትኽእል እያ እንታይ እስከ ዝብል ኤክስኪውዝ ይጥቀምሎ መሲልኩም
بس خابي سام كوينو أبي نكتسعونا قداسو كوي كتسعونا قداسيو أبزتي نيف زنبرة ባህር ኃይል ሲፈርስ ትጥቅ ፈቶ ተማርኮ አስረክቦ መርከብ ተማርኮበት አይደለም የፈረሰው። ለምን ሻቢያ በመርከብ ሊወጋን አይችልም። የመርከብ አቅም አልነበረውም። በቦት ነው የሚመጡት። በቦት ይመጣሉ፣ በቦት ይሞክራሉ። በዛ አይነት ነው የነበረው። የፓይሬትስ አይነት ነገር ተስቃሴ ነው። እንደዛ ነው የነበረው እና የኛ ምጽዋ ወደብ መመታቱ ባህር ላይ ያሉት መርከቦች ከእዝ ውጭ ያረጋቸው። ይሄ ነው ትልቁ ነጥብ። እሱ ነው ማለት። አዎ እንግዲህ ሴንተር ኦፍ ኮማንድ የፈረሰው ምጽዋ ላይ ነው። ምጽዋ በመንፈር እንታይ እስከ ይብላሎ ወላ እኮ ምሕፍረት ደይብሎም ንሕና ኃይል ባሕርና ኢትዮጵያ ኣይተሳዕረን እንታይ ዳ ያጋጢሞ ሻዕብያ ኃይል ባሕሪ ስለ ዘይብሉ ኃይል ባሕሪ ስለ ዘይብሉ بحيل كواجعنا ببحر كواجعنا سلزيكل بجال باجيري متينا يبلالو بخلا زرار بعد داويتون جولياتن كباسو خلوسي جوليات أي تسعرن سلمنتاي داويت شماران حسينن جلملن لبيسو سلودي مصو بنايت حقنا يكوينات سلودي مصو جوليات أي تسعرن يزبلهم زلو ونشوف يركض بأس هيكون نيرت مدب ناي بحق زحزنو خاز يوم ኤርትራ ምሳኹም ፎርማሊቲ ናይ ውግእ ንኽገብሩ ሬስትሊንግ ኣይኮነ ነይሩ ውድድር ናይ ስፖርት ኣይኮነ ነይሩ ሕግታት ናይ ስፖርት ኣማልዮም ክምፁኻ ውግእ እዚ መሬቱ ሓራ ከውፅእ ዝደሊ ብኩሉ ዘዋፅኦ መንገዲ ድመፀካ ካልኣይ ቁሩብ ሓፍሪ ግቦ ትኻልእ ንኣብነት ናደኡስ ክሰዓር ከሎ ክወድቕ ከሎ ወይ እውን ካልኦት ወታደራት ናይ ኢትዮጵያ ክሰዓሩ ከለዉ እንተወሓደ እንታይ ክብሉ ይኽእሉ ነይሮም መስለኩም ንሕና ኣብ ቦትኦም ኣብ ድፍዖም ከድና ንኣቕፋ እንድሕር ኸድናዮም ኣብ በዓል ኣፍዓመት ተኸድናዮም ኣብ በዓል ካልእ ተኸድናዮም ኣብ ቦትኦም ስለ ንመፅኦም ዘለና دفعت جيروم يهرمونا نيرم كل خليهم اكسكيوز كتكم خليهم الزبا شايزس انتاي مخنيات يزلو شعبيا كاب نقفات بجيسو اب غلاغول ناي باسع اب غلاغول سطح غلاغول ناي باسع متيو اب دفعناتو اب غزاناتو اب بروتون غلملن حيزلو زلو نعمتات سلطنلو بوتا متيو بنكير خوصا خلصي كتحفراي تخلد اسكاب زي قربت لي وساس خلا قال قربت لي مالت انس بقالاتي كدهلم نزفتن زفت ددحل سبات يكون اوف كورس تم بمحرنيا تزاربو نزا كليب زيا رياكت غبروا لهم يلكم حبوم مغنياتو حيل بحري اب دقيقه ايرترا اب غلغل كتواغا كابت وانتا يواصاني نير وحود عقم سبي نيروا اصوارتا يكون حيل اير اي نبرات ስለዚህ حيل بحري نبرات ስለዚህ نعخا ابت زلخايه بوتا كتواغا كاسي كند منتاي موت مخانكات ريخات نغرو زلخان عالم كند منتاي ريسا مخانكا مبر أفضل بحر مراخب نيرنا كابتنات نيرنا زتململه بناي رشان بناي قالن أنا حيل بحر نيرنا نابلكا أب نسخة عريض كله زلخا بوتا متيو بونكو يرا واوتيو أشحات سراويت كلها أنا كعصرت شحن العلو تهدرات نيرو أبو متينا نحنا نقول ناي مريت تواجينا نفلتنا لهم شعبيا خنا بحر وجد فلت نيري سلازي نسخاتكم تسفقت قرص ترايز لكم الجون أب فقد استديو متيهم تقعر وزلهم نت تاريخ زفلت سبيلن حزبنا ناي تاريخ صقم سلازلو ماليسنا ندون قرمو نسوم دون قيرم زلو حزبي جigنا خين كاتقرب لهم تمالي تماريخكا يتكن لالي تباهلكا بمحرت ناي شعبيا دحين كا تمليس كالومي قوبعن كدان ناي كلام اب قلب على الجحبي كان زنا بركات تمليس كان عند خدينكا كتفكر كجمر كلها كابزن العلي وردت بعالم يلن اب عالم كخالوت انكواتهم جرمن كون احنا سعرنا نايلوم ايواغو اي فكرونيا كالا كنا عالم تسعرنا نايلوم يم كبيرهم زنغرو طليان تسعرنا يم زبلو اب عالم تسعيرهم كله كم زسعروا ابت زغبرو من يمسكي ابزي 4 كيلو زلون اداخرتناتهم زياده ما سلمتاي كمخينا نحنا نفلطاينا سلمتاي كمخينا ኤርትራ كنت تاريخ غيرا ابت قطبا كمتي كونكونس غبانا كنكون ስለዘይ ከአልና ምክንያት ድማ እገዳን ዕፅዋን ሽግርን ስለተፈጥረ እምበር ከምቲ ኣብ ግንባራት ተኣምራታዊ ታሪክ ጌርካ ነቲ ነፅነት ደምፀ ቀልጢፉ እኮ ቁጠባዊ ተኣምራት እውን ክገብር ጀሚሩ ነይሩ እዩ ግን ርዮሞ ኣጋጣሚ እቲ ኩነታት ምስ ተረኣየ ልክዕ ከምቲ ሰውራናትና ይኮን ትሪኢኹሞ ሰውራናትና ኣብ 1977 ዝበፅሐ ከተማታት ናይ ኤርትራ ሓራ ወፅየን ነይረን ሽዑ እኮ ነፅነት ክመፅእ ይኽእል ነይሩ ስለምንታይ ደይኮነ እንድሕር ኢልካ ጸላኢ ካልኦት ረዳት መፅኦም ከድሕንዎ ስለ ዝመረፁ ብዙሕ ገንዘብ ክብዎ ስለ ዝመረፁ እንታይ ኮይኑ ሓይሉ መፅኡ ሕጂ እውን ከም ኤርትራ ክሳብ 98 ቁጠባዊ ተኣምር ጌራ ድሕሪኡ ድማ እቲ ጸላኢ ሜላ ቀይሩ ስለ ዝመፀ ነቲ ቁጠባዊ ግስጋስነት ተጠዋቢልዎ ሕጂ እውን ተመሊስና
كم بحال دش دخيمة هاجر نبلع على كتمة مخانا كابت تاريخ كاتم ركز كاترو يغلغا أو وصي تاونت ناتو صباح نقول كرايا كايو سلازي زياتهم يفكروا نحن هذا ما نقدميت مجزجاز تراي كالا مراتي زول يلن سلازي انتاينا نرزا لنا بزي قداي زي نساتهم سفع زخوني بروباغندا بهاجر درجة تلفزيونات ناتهم كترن ليتن بزعبوت راي تزارب زلو መለከተው በውሃ ተከባ የባህር በር የተነፈገች ሀገር ኢትዮጵያ እዚህ ውስጥ አለችና እንግዲህ የኢትዮጵያን ታሪክ ስንመለከት በጣም ከወደብ በድንበር አካባቢ ከ60 ኪሎ ሜትር የምትርቅ ሀገር ነች። ከውስጧ ደግሞ የሚፈሱ ወንዞችን ለጎረቤት ሀገራት የምታጋራ ነችና እሷ ግን በባህር በር የምትቸገርና የባህር በርን ስታነሳ ደግሞ ጠላቶች የሚበዙባት ሀገር ሆናለችና ይህንን እንደው በማስረጃዎች ከተመለከትን ወደ በርከት ያሉ ወንዞቿን ለጎረቤቶቿ ታጋራለች። ወንዞቿ ላይ ለማልማት ደግሞ እጅን ታይም ዝብሉ ዘሎ እዚኦም ኣነ እኳ ወላ መትሓዝየ ዘይብሎም ንኣብነት ታይም ዝብሉ ዘሎ ኢትዮጵያ ብማይ ተኸቢባ ዘላ ሃገር ኮይና ኣብ ደገ ባሕሪ ዝተነፈገ ሃገር እያ እዮም ዝብሉ ዘሎ ኢትዮጵያ እቲ ካርታን ተሪኢኹሞ ዝዓበየ ክፋል ዶብ ናታ ምስ መን ትሪእዎ ኣለኹም ዶ ምናልባት ሓደ ብሓደ ቆፂርካ ክትብሎ ይትኽእል ሃገር እቲ ዝዓበየ ዶብ ናቶም ሶማልያ እዩ ሶማልያ ድማ እቲ ዝዓበየ ኣብ ደገ ባሕሪ ዘለዎ ሃገር እያ ካልኣይ እንታይ እዮም ዝብሉ ፀኒኦም ንሕና ዝበዝሕ ማይ ንኻልኦት ሃገራት ኢና ንህብ ወሓይዝናትና ካብ ዓድና ተበጊሶም ናብ ካልእ ኸድዮም ናብ ሶማልያ ክልተ ውሕጅ ይኸይድ እዩ ስለዚ ምስ ሶማልያ ኮፍ ኢልካ ተዘራረብ ምዝርራብ ከዓ ምስጢር ኣይኮነን ፕሬዚደንት ናይ ሶማልያ ክልተ ሰለስተ ግዜ መርሓባ ክበካ ይኽእል እየ ኣብ ደገ ባሕሪ ብሓሙሽተ ቦታ ከም ዝመረፅካ ክበካ ይኽእል እየ ልውላውነት ናይ ሃገረይን ግዛእታዊ ሓድነተይን ግን ከይትደፍር ብምባል ንዓቢ ነጊርዎ እዩ ስለዚ ናይ ኣብ ደገ ባሕሪ ፀገም ተለካ እሞ ውሕጅ ትቦም ተለካ then go and deal with them ተዘራረብ ምሶም ንኤርትራ ማይ ኣይትባኒኻ ንፋስ ኣይትባኒኻ ወላ ሓንቲ ትባይ የብልካ ኤርትራ ኣምላኽ ቀደም ስለ ዝሓለየልና ካባኻትኩም ዝመፅእ እዚ ኒል ዝበሃል ናብ እዚ ወሓይ ዝብልዎ ዘሎ ናብ ኤርትራ ከይዱ ንሕና ብጎረሮና እንተንኸውን ብጎረሮና ካብ ኢትዮጵያ ንምርኮስ ነርና እንተዝኸውን እስከ ኤርትራውያን ኣነ ካብ ፅሊ ተበጊሰ ዝብል ዘለኹ ይመስል ሓደ ውሕጅ ናብ ኤርትራ ኣትዩ ከምዚ ንግብፂ ጎረሮና ዘተርክስ እንተዝነብር ነይሩ ክንደይ ዲጋም ገበሩሉ ኢልኩም ተሓስቡ I would like to see ክንደይ ዲጋም ተገበረሉ እዚ ኒል ተገይሩ ዘሎ ተገዲፉ ቀደም ዲጋ ናብ ኤርትራ ንዝኸይድ ምተገበረ ምክንያቱ ኣብ ልዕልና ዘለዎም ንኤርትራ ንምድኻም ንኤርትራ ንምንብርካኽ ንኤርትራ ወላ ሓንቲ ተስፋ ዘይብላ ንኽትከውን ዝገብርዎ እቲ ሚድያ ናቶም ረእይዎ ኤርትራን ኢትዮጵያን እቲ ካርታ መረእይዎ ኤርትራ ንእሽተይ ሃገር እያ ምስ ኢትዮጵያ ወዳዲርካ በቲ ንሳቶም ዝብዎ ቁፅሪ 130 ሚልዮን ኣለና ይብሉ ንሕና ክንደይ ዝብለና ለትሰይ 5 ሚልዮን 6 ሚልዮን ዝብለና ንበሎ ስለዚ مسانا زولادر نحنا بسلاسان أم تسعان حد الناس نتنا دقيمنا رقيمنا ويون ناس زخنت حجر كوينا إرترا نساتهم أيت جزانا يمزولو مسانا أنت زولادر الله مسانا كابتملو زوبانا يكرن أفريقيا إثيوبيا مسانا كوادر يقبضني مسكالو هنا يقبضني أيت جزانا سلزبلو مسير تراكم بفلسو ميزة ورادر زي بلو مسجوبتم مود داري قلّو سلامتاي جوبتي سبعتات يا سوساتات يا سبعتات يا ناس نتارقيبا سوماليا كمو سودان كمو كينيا كمو everybody يمكن سنترغي سلازي مسكالكم كم دليتكم سانا جز ودادر يبلكم نساتهم جن 10 شعب مسير ترايمز ودادرو سلامتاي دارلكا ابروسوم تزعبي أنبسا إيرترا سلزغون إيرترا سلزغونت نيرترا تحاليفهم نعلم مولو زمر حوايز مسلون they really feel happy بتنا بإيرترا زلو كنتات مالتي هجي نتي مرح يوم دما نسمع أتعايزنا نريو ዋናው አማራ ነው ላንተ ዋናው ትግራይ ነው ዋናው ወላይታ ነው ቀጥሎ ደግሞ የዋናው ቀጣይ ዋና ደግሞ ኤርትራ ያለው ወንድም ነው እዚህ ያለውን ሰከንደሪ አርገ ባዳ አርገ ህዛ ብትሄድ ባላንስ ያስፈልጋል ብዙ የሚወናበዱ ሰዎች አሉ አትወናበድ ወንድሞች ናቸው አንድ ቀን ይመጣሉ ተጋብተሃል ተዋልደሃል አብረ ኖርሃል ጊዜ ያለያይተዋል ጊዜ ይመልሳል እንደምትታረቅ አንድ እንደምትሆን አስበህ ክፉ አትናገር ክፉ አታድርግባቸው ተበላም حلاي ኮይኑ ዝገብረ ዘለት ዘረባ ጃይን ካቡስ حلاي ኮይኑ መጀመሪያ ኦሮሞ አምሐራይ ቀዳምነት አምሐራ ድማ ኦሮሞ ቀዳምነት ሽዑ ትግራዋይ ሽዑ ወላይታ ሽዑ ሲዳማ ሽዑ ናበለነት ኢትዮጵያዊ ከፋቅሮ ይዘል ዘሎ ድሕርስኻትኩም ሓደ መስኮንኩም ከዓ ጎረቤትኩም ኤርትራው ንዓና ጥራይ ይጠቅስ It doesn't mention Ethiopia, Somalia ይጠቅስኒ ሱዳን ይጠቅስኒ ኤርትራ ጥራይ ይጠቅስ and there is a reason for that እዚ ብቅን ዕና ዝግበር ዘሎ ንሰላምን ፍቅርን ዝብል ዘሎ ድመስሎ ክንደይ የዋሃሎ እዚ እንታይ ዝብል ዘሎ ትማል ኣሕዋት ነርካ ተዋሊድካ ኢኻ ተዛሚድካ ኢኻ ብዝኾነ ይኹን ምክንያት ተፈልዮም ኣለው ክምለሱ እዮም ሓደ መዓልቲ ስለዚ ሕማቕ ቃላይ ትዛረብ ብዛዕቦም ፅባሕ ንጎ
ንናጽነት ናትናስ ተደምሲሱ ናባይ ክምለስ እዮም ኣብ ልቡ ዝኣምነሉ ነገር ተሎ ሰብ እዚ ልኡላውነት ናይ ኤርትራ ንምፍራስ እዩ ኤርትራ ከም ሃገር ኣፍሪሱ ኣብ ውሽጢ ኢትዮጵያ ኢሉ ካብ ሓደ ኮንፈረንስ ንዓበይቲ ሊቃን ናይ ቢዝነስ ፒፕል ንኤርትራ ፋሕብትን ኢትዮን ኣብ 10 ደኮነስ ንኤርትራ ፋሕፋሕ ኣቢላ ኣብ ውሽጢ ኢትዮጵያ ክእትዋየ ዝበለ ሰብ እዩ እጅሱ ኣብ ሕቡ ኣኼባ ኢልዎ ኣብዚ ግን ብግልፂ ይዛረብ ዘሎ ሕማቅ ቃላይ ትዛረብሎ ምክንያቱ ፅባሕ ንጎ ተመሊሶም ኣካልካ ክኾኑ ዝኽእሉ እዮም ዝብል ዘረባ ኢና ንሰምዕ ዘለና እዚ this guy is delusion ህውተታ ናይ ሰብኣይ እዚ ደረት የብሉ ነገር ግን አሁን ደግሞ ላንተ የተኙልህና መልካም የሚያደርጉ አስመስለ ደግሞ አታውራ ያባሉ ያሉት ነምበር 1 እነሱ ናቸው። ይሄ ግልጽ መሆን አለበት። ችግሩ ግን ደህንነታቸውን ኢንጆይ ያደርጋሉ። ደህንነት መሆኑ አይገባቸውም። በከፍተኛ በሚያሳዝን ጉስቁልና ውስጥ ያሉ ህዝቦች ናቸው። ቶሎ ፈጥነን ወደ ምንዳ ተሸጋግረን እነዛ ወንድሞቻችንን ወደ ምንዳ ማሸጋገር አለብን። እዳ ነው እሱም ከፍተኛ የሆነ ደህንነት አለ። ይሄንን ወደፊት በሚኖረው መስተጋብር ውስጥ እንደ ምንጋራውና እንደምንሰራበት ነገር መታየት አለበት። መወናበድ ግን አያስፈልግም። መወናበድ አያስፈልግም። በተቻለ መጠን እንኳን ከኤርትራ ከወንድሞቻችን ቀርቶ ከግብጽም ቢሆን ሰላም ያስፈልገናል። ብጣዕሚ ሃውታትያ ሰብኣይ ምዃኑ ካብ እዚ ካትፈልጥ ንሱ ኣብ ልዕሊ ኤርትራ እዚኣ ድኻያ ተስፋ ዘይብላያ ዝብል ስእሊ እዩ ዘለዎ ኣብ ርእሱ ኩሉ እዚ ዝገብሮ ዘሎ ህውተታ ካብኡ ዝብገስ ተሪኹም ወታደራዊ ሓይሊ ከም ዘለዎ ይፈልጥ ግን ኤርትራ ናይ ብሓቂ ኣብ ኣዝዩ ከቢድ ዝኾነ ድኽነት ዘላ እቲ ድኽነት ድማ ኢንጆይ እዮም ዝገብርዎ ካብኡ ክወፁ ድሌት የብሎምን ባህጊ ካብቲ ድኽነት ንምግልጋል የብሎምን እዩ ዝብል ዘሎ ቃል ብቃልኦም እዩ ዝብል ዘሎ ስለዚ እዚ ትሪኦ ኢኻ ካብቲ ካድረታት ናቱ ዝገብርዎ ፕሮፓጋንዳ አንጻርና ክትሪኦ ከለካ ኩሉ ኤርትራ ኣብ ሓንጎሎም ተስፋ ዘይብላ ሃገር ገይሮም ቀሪፆማ ስለ ዝኾኑ እቲ መሬታን ሃብታን ንምግባት ቅድሚ ካልኦት ንሕና ክንጎይ ኣለና ከምኡ እዩ ትስርሑ ኩሉ እቲ ዝገብርዎ ዘለው ኤርትራ ትጠፍእ ትኽእል ሃገር ስለ ትመስሎም ዘለ ስምዖም ከስምዓኩም እየ this is a very very blatant ግልፂ ዝኾነ ዘረባን ተሃዲድን ኢና ንርኢ ዘለና ኤርትራ ዳርጋ ክትወድቕ ቀሪባያ ሸበትበት ክንብል ኣለና ዝብል ፕሮፓጋንዳ ናቶም ዳርጋ ቀጻሊ ኢኻ ትሰምዖ ካበይ እዩ ዝብገስ መን እዩ ዝቦም ሓበሬታ I don't understand ብዙሕ ግዜ የሰምዖ ዘረባ ዛነ አፈወርቂ ሀገር ጥለው ይፈለጥጣሉ። ሰላም ጤና ይስጥልኝ የቲክቶክ ቤተሰቦቼ። እስኪ ይህቺን ቪዲዮ በደንብ ሼር፣ ኮፒ ሊንክ፣ ሪፖስት እያደረጋችሁ እዩልን። ቪዲዮቼ ሁሌ ጠይቄ ልጀምር። ፕሬዝዳንት ኢሳያስ አፈወርቂ ሀገር ጥለው ይፈለጥጣሉ። ይህንን ያሉት አሜሪካዊው አምባሳደር ቲቦር ናሽ ናቸው። የቀድሞው አሜሪካዊ አምባሳደር ቲቦር ናሽ ከብርጌድ ንሓመዱ የሰማያዊ ማዕበል ንቅናቄ ካብ ምሕር ኣብ ኣእምሮም ዘሎ ባህጊ ናይ ኤርትራ ስርዓት ንክወድቕ ወይ እውን ኣብ ኤርትራ ገለ ነገር ለውጢ ንክገብር ቲቦር ናጌ ከምኡ ይበለን ቀዳማይ ኣነ ፖስት ገይረልኩም እየ እዛ ፖስት እዚኣ ሓደ 5-6 ካድረታት ናይ ኣቢ ከዝርዋር የለኹ ነዚኣ ጥራይ ይኩን ከማ ተመሰል ኤርትራ ሙዳቃ ዘይተርፍ እዩ ኣብ መንግስቲ ኤርትራ ኣብ ቅልውላዊ ዘሎ ኣብ ሻቅሎት እዩ ዘሎ ዋ ኣትም ሰባት ዝቃፀል ዘለኩ ዓድኹም እዩ ዓድና ይኮነ ዝቃፀል ዘሎ ኤርትራ ካብ ዝሓለፈ 20 ዓመት ዝሓሸ ሰላም እዩ ዘለዋ ኣብዚ እዋን እዚ ዝሓሸ ርቃት እዩ ዘለዋ ስለዚ ክሳዕ ክንደይ እቲ ዘለዎም ሽግር ንሕና ከይወደቕና ከለና ኤርትራ ክትወድቀልና ኣላ ኣብ መንጎ ትምኒትን ክውንነትን ዘሎ ፍልልይ ከማን ክርድኦም ኣይከኣለን ሕጂ ኣብዚ ኤርትራ እንታይ ክትገብር ኣለዋ ንዝብል መጀመርያ ኤርትራ ሓደ ኣገዳሲ ፅሑፍ ሰዲዳ ኣላ እዚ ፅሑፍ እዚ ድማ ኣቶ የማነ ገብረ መስቀል ኣቶ ብርሃነ ገብረ ሂወት ቻርጅ ዲ ኣፌር ናይ ኤርትራ በኣሜሪካ ማለት እዩ ሓደ ቅሉዕ ዝኾነ ፅሑፍ ናብ መፅሒፍ ኣሎ ናብ ንዩኤንን ሕብረት ኣፍሪካን ፅሒፍሎም ኣሎ እንታይ ዝብል ዚ ኮል an aggressor by its name ንወራርን ኩናት ዝደሊ ዘሎ ሓይልን ብሽሙን ተፀዋዕኩሞ ዝሓሸ እዩ እዚ ድማ ቅሉዕ ዝኾነ ደብዳቤ ናብ ኣፍሪካ ሕብረት ኣፍሪካ ዩኤንን እዩ ስለዚ ካልኦት ኣባላት ሃገር ናይዚ ኩነት ናይዚ እውን ሪኦም ኢትዮጵያ ትገብሮ ዘላ ናይ ምስፍሕፋሕ ሕልሚ ናይ ወራር ሕልሚ ናይ ኩናት ሕልሚ እናርኣኹም ተዝቅጡ ዘለኹም ጽቡቅ ትገብሩ ዘለኹም ከይመስለኩም ጽባሕ ንጎ ተሓተት ኢኹም but a binding legal obligation to reject and condemn Ethiopia's prosperity part expansionist rhetoric and its dangerous implication. They are publicly declared maritime ambitions. ናይ ባሕሪ ናይ ኣፍደገ ባሕሪ ሕልምናቶም ብተደጋጋሚ ዓዊሎም ክገልጹ ኢና የመለና orchestrated media campaigns and planned intentions to invade sovereign Eritrean territories and cannot be considered a mere political discourse. It is a direct assault not only against a sovereign country but also on the international legal order
and the Charter of United Nations and Foundation Principles of African Union that uphold the recognition of colonial borders and respect the sovereignty of a member state. I mean, UN ilka ሕብረት አፍሪካ ኢልካ ናይ መጋበርያ ናይ ኢምፔሪያሊስስ ናይተን ወራርን ካልእን ዝገብሩ መጋበርያታቶም ምዃኖም ንጹር ዝኾነ ነገር እንዲዩ ግን ዝሕዝን እዩ ሓደ ልኡላዊ ሃገር መኻ ኣብቲ መሰረት ናይቲ ሕብረት አፍሪካን ሕብረት ሃገራትን ዝኾነ ዓለም ለኻዊ ሕጊ ዝጥሕስ ቅሉዕ ዝኾነ ናይ ኣፍ ደገ ባሕሪ ሕልሚ ዘለዎም ናይ ካልእ ልኡላዊ መሬትን ኣፍ ደገ ባሕርን ወሪሮም ኣፍ ደገ ባሕሪ ንክሃንፁ ብግልፂ ዝዛረቡ ዘለውን ዝምድሩ ዘለውን ዝህድዱ ዘለውን ጀነራላቶም ፖለቲከኛታቶም ነዚ ዘይምኹናኖም ወይ እውን ኢትዮጵያ መጠንቀቕታ ዘይምሃቦም ናይ ብሓቂ ዝሕፍር እዩ failure to act or even silence the face ከምዚ ዓይነት ስቕታ ወይ እውን ሸለልትነት ዝኾነ ይኹን ዘይምግባር ደይመደይልካ ነቲ ኩነታት ኣስኪትካ ምርኣይ ዝኻ ነቲ ሕማቅ ክገብር ዝሓስብ ዘሎ ምትብባዕ ምዃኑ ንዕኡ ትሕግዞ ከም ዘለኻ ነቲ ዝደልዮ ዘሎ ድሌቱ ክገብር ዓቕሚ ተረኺቡ ድማ ስጉምቲ ንኽወስድ ትገብሮ ከም ዘለኻ ውፅኢት ናቱ ድማ ናይቲ ዞባ ዕግርግርን ሽግርን ጥፍኣትን ዳኣ እምበር ካልእ ክመፅእ ዝኽእል ኣይኮነን the international community must therefore speak with one clear voice call an aggressor by its name ስለዚ ዓለም ለኻዊ international community ዝበሃል እንተሎ ኮይኑ ማለት እዩ ነዚ ኩነታት እዚ ነቲ ወራርን ዕግርግርን ዝፈጥር ዘሎ ሽም ንክልትየን ሃገራት ናብ ኩናት ከዳለዋ ብላብላ ገዲፎም ንኩናት ገፁ ዝብገስ ዘሎ ዝህድ ዘሎ ሓይሊ መን ምዃኑ ፈሊጦም ንዕኡ ክውክልዎ ይግባእ እዚ ኤርትራ ጥራይ ትብሎ ነገር ኣይኮነትን ስምዑ ኣብዚ ቅድሚ ሕጂ ክንደይ ግዜ ተባሂሉ እዩ ዝግጅት መደረጉን የሳቸውን ንግግር መጠበቅ ያለብን አይመስለኝም መሬት ላይ በተግባር ስናየው የከረምነው ጉዳይ ነው በተለያዩ የመንግስት ባለስልጣናት ወታደራዊ አዛዦች ሲነገረን የከረመ ነገር ነውና ዜን ሚዲያውን አጨናንቆት የነበረ ነገር ስለሆነ እሳቸው አሁን ነገሩን አልነገሩን በዛ ደረጃ መንግስት ዝግጅት ያደረገ የመሆኑን እውነታ ሊቀየር የሚችል ነገር የለም ከዚህ የተለየ ነገር ቢናገሩ ማለት ነው ግን ያው ዛሬም የተናገሩት ነገር የዛ ነገር ማረጋገጫ ነው እሳቸው ስለዚህ ብዛዕባ ኩናት እዚኦም ሰባት እዚኣቶም መጀመርዮም ኣይኮነን ነዊሕ እዋን ናይ ኩናትን ዕግርግርን ፕላን ሃሊዎምን ዝኸድሉ ዝነበሩ ምዃኑ ተደጋጋሚ ይንገር ኣሎ It has been a crystal clear that Eritrea's independence, sovereignty and territorial integrity are non-negotiable. They were earned through immense sacrifice. ስለዚ ናይ ኤርትራ ልኡላውነትን ግዛታዊ ሓድነትን ንዲስካሽንን ንዲቤትን ዝቐርብ ከም ዘይኮነ ዝተፈላለዩ ስእልታት ምስ ዝኸዱ ኣተሓሒዙ ኣብ ሶሻል ሚዲያ ፖስት ገይርዎ ኣሎ ኣቶ የማነ ብርሃነ ገብረ ሂወት ማለት እዩ እዚ ኣገዳሲ እዩ ምክንያቱ ዲፕሎማት ናይ ኤርትራ ብግልፂ ነዚ ኩነታት ይዛረቡ ኣለዉ ኣነ ነዛ ናቱ ፅሕፍቲ ፖስት ገይረ እንታይ ኣለኹ ናይ ኤርትራ ስትራቴጂካዊ ትዕግስቲ ንሕብረት ኣፍሪካን ንዩኤን ስቕታን በቲ ሓደ ናይ ኤርትራ ትዕግስቲ በቲ ካልእ ስቕታ ናይ ዩኤንን ሕብረት ኣፍሪካን ዝተጋህደሉ ኩነታት ንርኢ ኣለና Eritrea has been patient ኤርትራ ትዕግስቲ ኣለዋ ትዕግስቲ ናታ ግን ድኻምነት ከም ዘይኮነ ኣቢ ጭፍራናቱ ኩሉ ግዜ 24 ሰዓት 7 መዓልቲ ኣብ ሶምን ናይ ኩናት ከበሮ ሓምሓም ናይ ከበሮ ናይ ኩናት ናሃረሙ ከለዉ እተን ግደፍ ክብልዎ ዝግብኦም ዩኤን ይኹን እዩ ወላ ሓንቲ ይገብሩ ከም ዘየለዉ እዚ ድማ መጀመርያ እቲ ውድቀት ናይ ዩኤን ከምኡ ድማ ሕብረት ኣፍሪካ ኣብ ጉዳይ ናይ ኤርትራ ጥራይ ኣይኮነን እቲ ዓብ ስእሊ እውን ክንገብር ክንክእል ኣለና መጀመርያ ኣብ ኢትዮጵያ ዝግበር ዘሎ ኩሉ ዓይነት ዕንወት ወላ ሓንቲ ይዛረቡ ኣለዉ ፎር ኤግዛምፕል ኣብይ ኣሕመድ ብድሮናትን ገለን ገይሩ ኣብ ኣምሓራ ዘውርዶ ዘሎ ግፍዒ ኣብ ኦሮሚያ ዝገብሮ ዘሎ ኣብ ካልእ ክፋላት ናይ ኢትዮጵያ ዝገብሮ ዘሎ ኣብ ግምት እቲኻ እቲ ኩነታት ኣዝዩ ከቢድ እዩ ዘሎ እዚ ኩሉ እናተኻየደ ኣፍሪካ ሕብረት ኣፍሪካ ይኹን ዩኤን ዝኾነ ኣይበለን ክሳብ ሕጂ ዝኾነ ይኹን መግለፂ ኣውፅኡ ንኣቢ ግደፍ ክብሎ ኣይተሰምዐን ክንደይ ግፍዒ ኣብ ርእሲ ግፍዒ ባይ ዘ ወይ እቲ ኩነታት ናይ ኢትዮጵያ ተስፋ ዘይብሉ ምዃኑ ጀዋርስ እንታይ ኢሉ ፅሒፍ ነይሩ መስለኩም እቲ if I can find it እቲ ኩነታት ኣብዚኣ ጀዋር ሓንቲ ፖስት ገይሩ ነይሩ ኣብ ኢትዮጵያ ኩናት ዘይብሉ ቦታ የለን ማለት እዩ መጀመርያ ኣዲስ ስታንዳርድ ታይል ነይሩ ኣብ ኢስት ቦሮና ማለት ናይ ኦሮሞ ክልል ምስ ኬንያ ዝራኸብ ቦታ እዩ ዞባ እዩ ስኻ ኣብቲ ኢስት ቦሮና resident reports 2 months closure of ስለዚ ኣብቲ ናይ ኦሮሞ ቦታ ዝኾነ ደቡብ ናይ ኬንያ ዘሎ ህዝቢ ፅርግያ ካብ ዝዕፆ 2 ወርሒ ገይሩ ኣሎ እዚ ድማ እንታይ እዩ ዕግርግር ብዝተፈጥረ ኩናት ዝፈጠሮ ሽግር ማለት እዩ ነዚኣ ጀዋር እንታይ ኢሉ ፖስት ገይሩ ነይሩ Is there any road left in Ethiopia untouched by the multitude of conflicts tearing the country apart? ኣብ ኢትዮጵያ ዘይተዓፀወ ፅርግያ ንምዃኑ ኣሎ ዶ
ምክንያቱ እቲ ሃገር ኩሉ ጽርግያታታን ኩሉ መስመር ናይ ንግድናታ ተዓጽይሎ the recent violence along the border between the Oromia and Somalia regions was not accidental አመንጎ ሶማልን ኦሮሞን ግጭት ተፈጥሮ ላብቱ ዶብናቶም ብላሎ it was a calculated act deliberately instigated by the federal government agents in collusion with regional administrators for 6 years since 2018 this border has had enjoyed peace and stability. Yet, the moment the region began to feel the heart of rising public discontent over economic collapse and political response, conflict was suddenly reignited. From Moyale in the southern tip to Boroda Galeb. Taizi, Mangistinai, Sarat Abi, Kunatat Natabalash way Haisela Zello, Amungoton Kilati, Amungotis Agrigri Fatralo. Etemachnia Dema, Nahat Huduk Bala Tajamiru, Naptima Kalai Mangisi. دوصخ قبره زخل فتنه خو قدل سلازغلي سلازي كالكوليت زخونه اغرغري يتفتر زلو ساعتنا يا ابي احمد علامه دما سيزبنا حد حدود تباليو نادي سابا قصخ يمتصخلي اورومو اكن يصقومم سابز تمت من الصومالي صقمي سامحراي صقمي نابله اغونو خي نابنت ابي احمد ابو رومو يحب ازدل زلو ابو رومو كحبات خوينو دما نورومو مسامحرا كباسلو نورومو مسومال كباسلو مسكالبتي ناي دبوب كلمله كباسلو سلامتاي ኦሮሞ ነዛዛላትና ስልጣን ከተቀመላ ወላን አባይ ነፍተው ሙሱ ደው ክንብላለና ክብሉ ስለዝደሊ this guy ነታ ሃገር ለኪሞ خطف ዝኽል ምዃኑ ይዝነግር ዘሎ ታን ንሱ ንዓም ዝመልከት ኮይኑ አቡ ተመሊሰ እንታይ ለጽሒፍ ኣለኾነ ነዛ ታሃይዘ ምስናትና ከተሓዞ ስለዘለቆ ኣብ ትግራይ እትኮሃ ዝባል ውዕል ፕሪቶሪያ ንኸይትግበር ዝገብር ዘሎ ቀዳማይ አንቃሲ አብይ አሕመድን ናቱ ስርዓትን ምዃኑን ምግንዛብ የድሊ ከምኡ ድማ ኣብ ጉዳይ ናይ ሱዳን ናይ ትግራይ ከምና በለኸሎ ዩኤን ይኹን ሕብረት አፍሪካ ብዙሕ ዝንቀሳቐስ መግለፂ ከውፃእ ይተራየ ኣብ ጉዳይ ናይ ሱዳን ከምኡ ድማ ናይ ሶማልያ ዝግበር ዘሎ ኩሉ ዓይነት ስቃይ ዩኤንን ሕብረት አፍሪካን ፍሉይ ምንቅስቃስ ገይሮም መፍትሒ ክገብሩ ይተራዩ ኣብ ጉዳይ ሶማልያ ተመሳሳሊ ስለዚ አብይ አሕመድ መዓልታዊ ፕሮፓጋንዳ ንታሪክን ልውላውነትን ናይ ኤርትራ ዝደፍር እናገበረ ከለዉ ድማ ዝኾነ ክብሉ ኣይተራዩን ኣለዉ እዚ ድማ ሓደ ክኾነን ዝግብኦ ተግባር እዩ ካብኡ ተቀፂለ እንታይ ለፅሒፍ ኣለዃነ زدما تايو Eritrea's restraint really means Eritrea سلمتها انقاقات قبر زلا مجمرة Eritrea prepared to ملولو لاونتا كتكلاخل تخل هاجريا ስለዚህ እዚ ከም ንጹር ጌርና ክንወስዶ ኣለና no seeking war but ready to defend ቢናታ ይደለና ሽግር ተመጽኡ ግን ነፍሳ ክትከላኸል ትኽእል ሃገርያ እቲ ጸገም ኤርትራ አብይ አሕመድ መጽኡ ሽግር ክፈጥር ከም ዘይክል ይፈልጥዮም ኣብ ኹይናት ኣብ ኤርትራ መጽኡ ጸገም ክፈጥር ትኽእል ስርዓት ከም ዘይኮነ እንታይ ዳ ዝኾነ ኹይናት ተላዒሉ ምኽንያት ገይሮም ኤርትራ ካሩ ምዃኖም ፈሊጦም ኤርትራ ዘድሊ ጥንቃቐ ትገብር ከም ዘላ እቲ ታሪክ ድማ ኩሉ ግዜ ከም እዩ ስለዚ ኣብ ዝገብሮ ዘሎ ዕግርግር ኤርትራ ዓቕሚ ስለ ዘይብላ ክትከላኸሎ ዘይኮነት صباح نقول كمان نزغل ጸገምን ሽግርን ቅድመ ኩናት ጌራ ካብ ብሕጂ ተዓለም እንታይ ክገብር ጽውዕላ ብንጹር ድምፂ ንኣብን ዕግርግሩን ናታብልዕ ልውላውነት ዝገብሮ ዘሎ ክኾንንዎ ይግባእ act early preventing diplomacy and credible mediation now will avoid escalation ስለዚ ነዚ ናይ ኩናትን ገለን ዕግርግር ዝግበር ዘሎ ጠጠው ንምባል ዝከኣሎም ክገብሩ ንኣብ ድማ ስርዓት ግበር ክብልዎ ይግባእ protect civilians እዚ ኩሉ ዝጠፍእ ዘሎ ህዝቢ ኣብ ኢትዮጵያውን ንዑውን ኣብ ግምት ኢቲኻ ንዓቢ ናብ ናይ ሰላም ጉዕዞ ንኽምለስ ገብርዎሎም uphold legal ruling ድማ ዝኾነ ጸገም ዘሎ ንኣብነት ናይ ኤርትራ ናይ ኢትዮጵያ ሓደ መዕለቢ ዝረኸበ እዩ ነቲ መዕለቢ ተጠቂምካ ኣብ ነቲ ኩነታት ንክትፈትሖ ምፅዓርካ ነርካ ተወዲዩ ዘሎ ጉዳይ ተኾይኑን ኣብ ጉዳይ ናይቲ ዶባዊ ዘሎ ኩነታት ከመይ ጌርካ ናብ ትግባራት ትገብሮ ሽምግልናን ካልእን ክገብሩ ሽምግልና እኳ የድልዮም ንኣብ ግን ከተግብሮ ቁሩብ ጻቕጦ ክትገብረሉ ይግባእ ነይሩ ግን ነቲ ኮንቨርሴሽን እቱን የበግስዎ የለውን ስለዚ ደይ መደይሎም ሱቕ ኢሎም ከም ዘሎ peace is not the absence of strength but the master of restraint ስለዚ ኤርትራ ብሰላምን ርግኣትን ዓቕሚ ሲና ወይ እውን ንነብሳ ክትከላኸል ስለዘይከኣለ ዘይኮነሲ ነቲ ኩነታት ናብ ካልእ ንኸይከይድ ተብሎ ከም ዘላ ነቲ ኤርትራ ድማ ንዩኤን ከምኡ ድማ ንሕብረት ኣፍሪካ ዝግብኦም ንክገብሩ ፃውዒት ትገብረሎም ኣላ ኣብ መወዳእታ ግን እቲ ኩነታት ናይ ዓቢ ጭፍራ ዝደልዩ ዘሎን ንሕና እንደልዩ ዘለና ነንበይኑ ምዃኑ በዚኻ ትፈልጥ የምጠብቀው ነገር አለ ምንድነው ከሳቸው የምጠብቀው አንደኛ ክልል እንዲያጠፉ ይሄን እንጠብቃለሁ መንግስታቸው ይዘልቃል ክልል ይጠፋል ሁለተኛ የኦሮምኛ ቋንቋ ልክ እንደ አማርኛ ብሔራዊ የሥራ ቋንቋ ይሆናል ሶስተኛ አሰብን እንዲያመጡልን እንጠብቃለን ከሳቸው አሰብ የኛ ነው በተአምር የኛ ነው ኤርትራ የኛ ነች አይደል ጣሊያን ወሰደች ቀረ አሰብ የወሎ ክፍለ ሀገር አንዱ አውራጃ የነበረ ነው
በታሪክም ማለት ነው። ኢሳያስ አፈወርቂን ፈርቶ መለስ ዜናዊ ሰጠ ወይ ደግሞ ነገ ተገንጥለን እንሄዳለን ብለው አስበው እዛው ተውት እንጂ ከምዛ ትሪዎ ዘለኹም እንታይ ዝብል ዘሎ እዚ ናይ ኦሮሞ ዶክተር አብይ ናይ ዶክተር ናይ ኦሮሞ ካንዲ ዝኸውን ዘሎ ወላ ኣምላኽ ጣዖት ዝኸውን ዘሎ ዝፈልጠ የብለይን ግን ዝብሎ ዘሎ ዘረባ ብዙሕ ኣዛራቢ ኮይኑ ሸር ገብርዎ ኣለዉ መጀመርያ እቲ ክልላት ከጥፎ ክኽእል ኣለዎ ነቲ ክልላት ተጥፊዩ ናይ ኦሮሞ ሃገር ንምምስራት ክምችኦም ስለ ዝኽእል እዩ ኣብዚ እዋን እዚ ካልኣይ ነቲ ቋንቋ ኦሮሚያ ኦፊሻል ቋንቋ ክገብሮ ኣለዎ ሳልሳይ ድማ ሓሰብ ከምፃልና ኣለዎ ናትና እዩ ነይሩ ዝኣመሰለ ዘረባ ኢና ንርኢ ዘለና እዚ እቲ ኣብ ጎኒ ዓቢ ዘሎ ዝጉስጉሶ ዘሎ ኩነታት ክኾን ከሎ ኩሉ ኦሮሞ ከምዚ ዓይነት ተሓሳስባ ከምዘይብሉ ፈሊጥና ኣለና ናይቲ ዋሃቢ ቃል ናይቲ ናይ ክልል ኦሮሞ ናይቲ ኦኤልኤ ናይ ኦሮሞ ቃልሲ ናይ ኦሮሞ ዝመርሕ ዘሎ እንታይ ኢሉ ንሕና ኣብቲ ገባሕሪ ዝበሃል ኣጀንዳ ብታሪክ ዝምልከተና ጉዳይ ከም ዘይኮነን ስለዚ ንዑ ክንጥሕስ ናብቲ ጉዳይ እቲ ዘኺድ ምክንያት የብልናን ብሰላማዊ መንገዲ ተዘራሪብና ክንረኽቦ ንኽእልና ኢሉ ነይሩ እዚኦም ግን ነቲ ኣጀንዳ ናይ ዓቢ ንቅድሚት ንምጥፋእ እዩ ካልእ ሓንቲ አገዳሲ ኢንተርቪው ተካሂዳ አለ ለምቀነ ብፍላይ ኣብዚ ጉዳይ እዚ መንግስት ሰዎች ጋር በብዙ ጉዳዮች እንነጋገራለን። ጥሩ መተማመን አለ። በተለይ በግንቦት ሰባት ጊዜ እኔ ብቻ አይደለም ከአንዳርጋቸውንም ልጠይቀው እችላለሁ ሌሎችም አሁን አብይ አህመድ ሲጣላቸው ያኔ ጋር ጦርነት በነበሩ ጊዜ እኛም ያጨበጨምን ከነሱ ጋር ይሄንን ከሚሉ ሰዎች ጋር እንድንቆም ነው የተፈለገው። እሱ ነው እኮ ጥያቄው። ራቸው ብዙ ነው የአብይ አህመድና ለምሳሌ እማቃቸው ውስጣችን ያሉ ምናቃቸው ነገሮች ዛዕባ ኣብ ተገባሕሪ ዝምልከት ብፍላይ ትክክለኛ ዘረባ ምስቲ ኤርትራ ዝራኸበሉ ዝነበረ ዘጋጠመ ስሙ ለምሳሌ ሽመልስ አብዲሳ አብይ አህመድ ሌሎችም የኦሮሞ ብልጽግና ሰዎች አስመራ ሄደው በጦርነቱ ጊዜ የአማራ ብልጽግና ሰዎችና ነጋዴዎች አስመራ ሄደው ከኤርትራኖች ጋር ተነጋግረው ነበር ከመንግስት ከፕሬዚደንቱ እና ችግር ስለነበር እቃዎች ወደ አማራ ክልል በምጽዋ እንዲገቡ እና ይሄን ተስማምቶ አንዳንድ እንትኖች ነበሩ እኔ እንደውም አዲስ አበባ ነበርኩ በአንድ ወቅትና መጥተው ከአስመራ ራሱ ፕሬዚደንቱ በዚህ ጉዳይ ላይ አንተም እንድትተባበረን ከዚህ ከኢትዮጵያ ነጋዴዎች ጋር የምጽዋን ወደብ በመጠቀም ብለው በኋላ ኦኬ ብዬ በኋላ ስጠይቃቸው ምን ተፈጠረ ስላቸው አይ አልፈለጉም እና ትንሽ ፕሮቭ አረኩኝ ለማድረግ ሞከርኩ ምንድነው የሆነው የኦሮሞ ብልጽግና ሰዎች ሽመልስ አብዲሳ ሄዶ ነው ያስቆመው ሌላም ያላቸው ነገር ደግሞ እንዴት አይነት መሰሪዎችና ነውረኞች እንደሆኑ ዛሬ እነሱ የሚያደርጉትን ነገር አማራውን ብሌም ነው አንዱ ያሏቸው እነኛ አማራዎችን አትመኗቸው ብሓፈሻ እንታይ ትገይም ኩሉ ብተንኮል ዝተመልአ ስራሕ ምዃኑ እቲ ናይ ኢትዮጵያ እዩ ዝነግር ዘሎ ኣብቲ ዋንቲ ብባፅዓ ገይሩ ብኣምሓራ ገይሩ ንብረት ከኣቱ ናይ ንግዲ ተዘራሪቦም ኣብ ተሰማሚዖምሉ ዝነበሩ ምስ ኤርትራ ድማ ፅቡቅ ምቅርራብ ስለ ዝነበረ ንንዓይ ኣብ ወገን ኤርትራ ፕሬዚደንት ኢሳያስ እውን እንተኾነ ነዚ ጉዳይ እዚ ስሙዝ ንክኸይድ ንክሕግዝ ከም ዝሓቶ ዝነበረን ምስ ኤርትራ ቅርበት ስለ ዝነበሮ ተረዳድዮም ኩሉ ነገር ክውዳእ እናተሓሰበ ግን እቶም ብልፅግና ኦሮሞ ንሽመልስ አብዲሳ ነጊሮም እቲ ጉዳይ ከም ዘይሰልጥ ገይሮም እቲ ዕላማ ድማ እንታይ እዩ እቲ ጉዳይ በአምሓራ ስለ ዝኸይድ ንኣምሓራ ክዕይል ከም ዝኽእል ስለተረድኡ ስለዚ ንኣምሓራ ኣሚንካ ክግበር ዝኽእል ኩነታት ከም ዘየለ ኩሉ እቲ ተንኮል ኣብ ኢትዮጵያ ዘሎ እዚ ድማ እቲ ኩነታት ብንግዲ ብኣምሓራ ገይሩ እንተመፅዩ እቲ ክልል ኣምሓራ ክሕይል ምዃኑ ይፈልጡ እዮም ስለዚ አብይ ኣሕመድ ዓሰብ ዘብሎ ዘሎ ንእሽተይ ክፋል ወላ እቲ ካልእ ናይ ሰሜን ኤርትራ በዓል ባፅዕ ገለመለ ዝያዳ ንዑ ከም ዘይምችኦ ይፈልጥ እዩ ፕሮፓጋንዳ ክገብረሉ እምበር ብባፅዕ እንድሕር ኮይኑ ትግራይ ከምኡ ድማ ኣምሓራ ይክኸስብ እዞም ክልል እዚኦም እዮም ዝያዳ ንግዲ ቦም ስለ ዝሓልፍ እዚ ድማ ይደልይዎን እዮም ቶም ኦሮሞ ይደልይዎን እዮም እዚ ስለዚ ዓሰብ ኮንዶኾን ብዓፋርን ብሶማልን ገይሩ ክመፅእ ስለ ዝኽእል ኣብኡ ኣምሓራን ተጋሩን ክእለዩልና ይኽእሉ ካብ ዝብል እዮም ዓሰብ ዝብሉ ካብኡ ንላዕሊ ግን ሶማሊላንድ እዮም ዝመርፁ ወይ እውን ላሞ ብኬንያ እዮም ዝመርፁ ብዮም ድማ ሞር ኢንቨስት ዝገብሩ ዘለዉ ስለዚ ኣብ ውሽጦም ዘሎ ተንኮልን ክፋኣን ፀገም እዩ እዚ ገለ ምኾነ ነይሩ እቶም ንዓቢ ከትሕኑ ኢሎም ከም ዝበሃል እጂ ራስሞስ ወላ ገለ ዝበሃል ሓደ እንታይ ኢሉ ፅሒፉ ነይሩ ኤርትራሲ ንኢትዮጵያ ገለ ነገር ክትባ ክትክእል ኣለዋ ኣብ ደገ ባሕሪ
እቲ ዘለኩም ኩርዓትን ገለ መለንገዲፍኩም ገለ ቦታ ዘይትህብዎም ኢኹም እንታይ ክገብረልኩም እዩ ዝኽእሉ ባሕሪ but there is what makes it stand of unlike other territorial dispute the value of stable sea access in Ethiopia is huge and the cost to Eritrea of granting it is tiny ስለዚ ኢትዮጵያ እትደልዮ ዘላ ኣፍ ደገ ባሕሪ ዓብዪ ሕቶ እዩ ንኤርትራ ድማ ንእሽተይ ኣፍ ደገ ባሕሪ ክትቦም ብዙሕ ዋጋ ዘኽፍላ ኣይኮነን ይብላ ኣሎ ስለዚ እንታይ ኢሉ በቃ ኤርትራ ሲ ገለ ብኸሰበት ነይራ ኣፍ ደገ ባሕሪ እንተሂባታ ስኩሉ it's not like Ethiopia is out to swallow እንታይ ይብላ ኣሎ ኢትዮጵያስ ንኤርትራ ክትወርር ትሓስብ ከም ዘላ ጌርካ ክረአ ይብሉ stupid ዝኾኑ ሰባት ኣለዉ ደይመለኢሎም ንኤርትራ ኣብ ሓደጋ ክእትዉ ዝደልዩ ወሪድ ኣጀንዳውን ከም ስለ ዝኾነ እዩ ስለዚ Ethiopia asks for a few square kilometers of ህዝቢ ዘይቅመጠሉ ውሑድ ህዝቢ ዝቕመጠሉ ኣፍ ደገ ባሕሪ this would reciprocate that Ethiopia's generosity of recognizing oh my god ዳይ ዝብል ዘሎ እዚ ድማ ከም ግብረ መልሲ ኢትዮጵያ ነቲ ንኤርትራ ኣፍልጦ ዝሃበታ ኣብ ግዜ ናጽነታ which was actually based on assumption that there would be an open borders and global good relations ኤርትራ ኢትዮጵያ ኣፍልጦ ዝሃበታሲ ግብረ መልሲ ናቱን ከውን ይኽእል እዩ ቀዳማይ ነገር ኤርትራ ኣፍልጦና ኢትዮጵያ ትደሊ ነበረትን ኤርትራ ዝግባ መሰረሰ ውሳነ ስለ ዝነበራ ቀፂላ ድማ ኢትዮጵያ ንወደባት ናይ ኤርትራ ንኸይትጥቀም ባዕለያ ተሓሲማት እምበር ኤርትራ ኣይኮነት ባዕላ ኣግማልኩም ኣስትሉ ኢሎም ገዲፎም ከም ዝኸዱ ዝዝከር እዩ ስለዚ እንታይ ዝብል ዘሎ ንዓና ባዕሎም ንዝፈፀምዎ ጌጋ ናባና የምፅኦ ኣሎ ቀፂሉ whereas the reality soon became sealed borders and tension relations cutting one part of the Afar nation Afar nation from the other among many other tragedies ስለዚ ነቶም ዓፋር ህዝቢ ድማ ኣሊኻ ኢሉ ኣሎ the high stakes make it legitimate for Ethiopia to push ስለዚ ኢትዮጵያ ተሓቶ ዘላ ናይ ልኡላዊ መሬት ኣፍ ደገ ባሕሪ ናይ ኤርትራ ንክትወስድ ተሓቶ ዘላ ቅቡልነት እዩ ኤርትራ እምብምባላ ድማ ኤርትራ ኩናት ትደሊ ከም ዘላ ኣብቲ ውሽጣዊ ኩነታት ናይ ኢትዮጵያ ኢዳ ትእትላ እናበለይ ዝኸሳ ዘሎ ብሓቂ ኢኻ ተሓዝንን ተሓርቕን ግን እንታይ እሞ ነዚኣቶም እንታይ ኢልካ ትዛረቦም ስለ ዝኾነ እዩ ሽዑ ስለዚ ዝኸበርኩም ኤርትራውያን ኩርዓትኩም ውሕጥ ኣቢልኩም ገለ ነገር ሃብዎም ምንታን ሰላም ክመፅእ ይብለና ኣሎ ኣቶ ሲራክ ባህልቢ ድማ እንታይ ኢሉ መሊሱሉ ዴንማርካዊ ይመስለኒ 2 ኪሎ ሜትር ስኩዌር ዝኸውን ኣፍ ደገ ባሕሪ ወይ መሬት ንስዊድን ምስ ሃብካዮም ድሕሪ መፂኻ ተዛረበና ኢልዎ ኤክሰለንት ኤግዛክትሊ ንስኻ መሬት ሃቦም ካብቲ መሬትካ ንኩሉ ምስ ሃብካ ድሕሪ ተመሊስካ ንኤርትራ ምኽሪ ክትህብ ትኽእል ዘሕፍሩ እዮም እዚኦም ንዓለም ለኻዊ ሕጊ ጥሒሳ ኤርትራ ንክትወካላይካስ ኣፍ ደገ ባሕሪ ናይ ኤርትራ ብናፃ ክጥቀምሉ ድሕሪ ምናምን ኤርትራ እንታይ ኢሎም ምስ ኤርትራ ነግዱ እንታይ ዓይነት መክሰብ ኣለዋ ኤርትራ ስቱፒድ ዲና ገይሮም ወሲዶምና ብከምዚ ክቅሽና ዝሓስቡ እንድሕሪ ናቶም ኣፍ ደገ ባሕሪ ረኺቦም እንታይ ገብርዮም ንኤርትራ ንግዲ ዘድልዮም ብኣፍ ደገ ባሕሮም እዮም ክነግዱ እንታይ ኣለዎም ካብ ኤርትራ ዝደልይዎ anyway እዚኣቶም ከምዚኦም ዝኣመሰሉ እዮም ዘጣቅዕሉ ዘለው ኣቶ ሲራክ ባህልቢ ድማ ፅቡቅ ገይሩ መሊስሉ ኣሎ ቅዱስ ኮይንካ ክትቀርብ ኣይትፈትን ንስኻ ካብቲ ናትካ ንስዊድን 2 ኪሎ ሜትር መንገዲ ሃቦም እሞ ድሕሪኡ ተመሊስካ ምኽርካ ክትበና ትኽእል ኢሉ መሊስሉ ኣሎ ብጣዕሚ ፅቡቅ ክንብላ ንደሊ ሕጂ ኣብቲ ናይ ዓለም ክንሰግር Trade relations tensions are flaring up again after China imposed even tighter export controls on rare earth minerals. The Trump administration saying it will set price floors across a range of industries to combat market manipulation by China. Last week, the president announced an additional 100% tariff on Chinese goods by November 1st, and he is threatening to block Chinese cooking oil imports after Beijing halted purchases of American soybeans. The president posted ኣመንጎ ቻይናን ኣሜሪካን ዘሎ ኩነታት መመሊስ እናረሰነ ይኸይድ ኣሎ መመሊስ እናረሰነ እናኸፈአን ይኸይድ ከም ዘሎ እዩ ዝንገር ዘሎ እቲ ዕላማ ድማ እዚኦም ክልቲኦም ሃገራት ናበይ ገጾም ክኸዱ ከም ዝኽእሉ it's a very difficult situation እናኾነ ዝመፅእ ዘሎ ቻይና ድማ ንኣሜሪካ ኣብ ዘይትፈርሓሉ ደረጃ በፂሓ ከም ዘላ ኢና ንርኢ ዘለና the problem the real issue ኣብዚ ኣሜሪካ ዘለዋ ንቻይና ንምፍርራሕ ዘለዎ ዓቕሚ ካብ ግዜ ናብ ግዜ እናወደቐ ይኸይድ ስለ ዘሎ ዶናልድ ትራምፕ ኣማራፂ ኣብ ዘይብሉ ደረጃ ይኸይድ ኣሎ and we are ኣብዚ መድረኽ እዚ ኮይና ንሪኦ ዘለና ዓለምና ኣብ ፍሉይ መድረኽ ነዚ መድረኽ እዚ ብወገነ ኤርትራ ፕሬዚደንት ኢሳያስ ነዊሕ ዓመታት ዝተተንበዮ ክትብል ትኽእል ኢኻ ንነዊሕ እዋን ዝተዛረበሉ እዩ ብግልፂ እቲ ኩነታት ድማ ሓደ ብሓደ ከጋጥም ንሪኦ ኣለና ቻይና ንመጀመርያ ብድፍረት ንኣሜሪካ መመሊሳ መሸንቁቓ ክትገብረላ ንርኢ ኣለና listen
is literally spiraling out of control. It is getting out of control by the day. With the recent announcement of export restrictions on rare earth minerals, which I discussed here on my channel a couple of days ago in great detail, China effectively said, look, enough is enough. China's move hit Washington where it hurts the most. It pointed to its vulnerability in waging wars, since Chinese rare earth imports account for nearly 78% of the United States military industrial manufacturing. Rare earth magnets are crucial components in U.S. weapon systems such as F-35 fighter jets. أنت بزيك نقولكم China تقبل زلا game plan مالتيو حنت كارد راح تتكلم زلا كافت كل زلا وباور حنت game يا تتكلم زلا تجيم ده مانتايو نايزي rare earth تبهال راح تتكلم زلا سود ما زي ما عدنا زي بفلاي أو تهدروا عقمنا China نا أمريكا هذا عبس برازيل لويو مخنياتو نزل نجرزي نخد كير أمريكا خندي الياس. And even Tomahawk missiles. China is the leader in processing rare earth minerals, which is key here. Processing is key. The United States is at least a decade and trillions of dollars behind China in this regard. China controls nearly 70% of the world's rare earth mining and 90% of processing. So as you can see, the United States has no cards, zero cards, as Trump likes to say. I discussed this in great detail in a recent انتهينا نسمع زلنا أبزين. This is a very very amazing fact. أنا البعض كريكم أبزي. Let's see this one. أمريكا. Crucial components. هاي قاعد موازن لون دحريلنا. مجمريا أمريكا تلتا سلسة عينت كوينات كتجبريات في تندلع. بفلا إذا كاليت كليب زهبتها إذا تاماك ميسايل زبها لنكني أمريكا ني يوكرين كتب حسيبانيرا. ني يوكرين كباية يلو يفرار نير دونالد ترامب أبلاس من يتجن أهيبوني قبل جمير له سلامن تايزو إذا ميسايل زي تدمرو إير جيتس نا أمريكا بمولهم أمن تايزو مركوسي زلهم نخسرحو أبرير إيرست مركوسيو إذا رير إيرست تدي لدما أمريكا نعون خد جبر كندي زيد ليا نوبيح زي زيد ليا مزبلو زلهم سلازي بو حدو حد عسرت عمت يد ليا نزك اب تشاينا تروحبو زلا رير إيرست تكنولوجي نخد تروحبو CSIS بحال think tank in America قالوا كابتن ما strategy in America تلقى حساب زلهم يوم China's new rare earths and magnet restrictions threaten US defense supply chains لذي أمريكا بزيزنا China ترى نجارات أبتكوينات تجبرو زخون نجار كتدمع كم زي تغلس لذي مسراشة نراشة لنكنه حد عبي نايكوينات أوقات كجبرو لا مخانو ميزن الجر كأنيو guess what أنت هاي سمعوا ناي بحكي خاطر مبزوان زي تكونتات تشاينا حانت تيت كي تقصتنا أمريكا خميجرا تقوها ترى خمسة الله خبره. Breaking news from Washington. President Trump says he's had a very productive 2-hour phone conversation with Vladimir Putin as he seeks to renew efforts to end the war with Ukraine. Mr. Trump said their top advisors will meet next week, followed by a face-to-face summit meeting between the two leaders in Budapest at a date not yet specified. فلاديمير بوتين لنكنه دارجا almost تسفا قريصهم دونالد ترامب سيني بوتين كسمعي كيلنا يلو almost تسفا قريص ولا بزنا برجزي حجدما مسك الرغبن مسك الداولين جمير له. Vladimir Zelensky again heads to Washington. US President Donald Trump says he will be meeting with Russian President Vladimir Putin in Hungary. And the announcement came after what Mr. Trump called a lengthy conversation today with the Russian leader. There's been no apparent date set for the Budapest summit. Mr. Zelensky, who is scheduled, of course, to be at the White House on Friday, is This is a very, very interesting time. مالت بغالات كمان يحترك كاي ناخد قلصو كميز بلا لوت ناي علمنا كايداينا نرزلنا دارجا أب وارسي نعمتات زخون تاريخي دزحف زلو قد نحدت معالتات ترامب ببوتين disappointed كوينة تسفا غريزة ويون أيتحقص كون زلو ويون تسميتات ناتي مريت هاريميو سلازن بوتين بوتادرا وحيلة راينا كان بلو نخل انفد زربا كزارب كنيو China دما بتارير إيرز كيرا كب مسبلة دونالد ترامب تاجيرو مس بوتين بتليفون كزرارب جميرو سلامنتاي نس بوتين تاجم يبلون أسوارناتو كم دليتو قتل أمريكا جن عقم يبلان ندحر China أسيرات تبتناي رير إيرث كيرا سلازي مس بوتين كزرارب ترايزلو مس بوتين أركت رايدا واس عن نسبة الأمنية على دونالد ترامب مس راشيا أنت ديت عرقنا مس China زلنا قدم على حسبني China زخونة نجار كن جبراين غلا باي ذا واي بوتين بعلو كم هاجر كتري خلا كابراشا ناس كاب China ناس أيكونه وطبعا ناي راشا دارجا ملو بولو أب China سس أجا يابزوان زي بسنكت جرانا أوروبا أمريكا جيروم لزلو
ራሽያ ቁጠባናታ ኣመና ናብ ቻይና ዝተፀግዐ ኮይኑ ዘሎ ስለዚ ፑቲን ምስ ቻይና ዘለዎ ጥልቂ ዝኾነ ዝምድና ንዓመታት ክቕፅል ዝኽእል ስትራቴጂካዊ ምሕዝነት እዩ ብውሕዱ ኣሜሪካ ተደይ ወዲቓ ንኣሜሪካ ኣሚኑ ንቻይና ክገድፍ ዝኽእል ኣይኮነን ምክንያቱ ቻይና ከውድቕዎ መደብ ከም ዘለዎም ዝኾነ ዝተንብየለን ኣሜሪካ ግን ቃል ኣብዚ እዋን እዚኣ ብሓይሊ ከተንበርክኳያ ተበጊሳ ዘላ ኣይሰለጣን ስለ ዝኾነ እዩ ስለዚ ፑቲን ቀሊል ሰብ ኣይኮነን እዚ ዘይርድኦ ኣይኮነን ንሕና ማን ተረዲና ኣሎ ዶናልድ ትራምፕ ድማ ርይዎ ኣሎ ንቻይና ንበይና ከምዘይክእላ ፈሊጡ ከሎ ራሽያ ተደሪባታ ድማ ዝገደደ ፀገም እዩ ስለዚ ምስ ራሽያ ዕርቂ ክገብር ኣለኒ ነዚ ኩናት እዚ ድሌቱ ንፑቲን ከፍቅረሉ ክኽእል ኣለኒ ናብ ዘእንፍት ኩነታት እዩ ዝኸይድ ዘሎ መሳኪን ኤውሮጳ እንታይ ደልዩ ኣሎ የኣይ ንዩክሬን መዓት ኣፅዋራት ክባሞ ገለ ነቲ ኩናት መሊሱ ክሕግዞም እዮም ዘልዩ ዘለዉ ዶናልድ ትራምፕ ዓሻግ ክመስል ይኽእል እዩ ዓሻግና ኣይኮነ ተዋፅኦ ነገር ዝፈልጥ እዩ ኣብ ዘይክእላ ድማ ጠራዕራዕ ዝብል ኣይኮነን ዘይተዋፅኦ ተኮይና ኢዱ ይድስዕብ ምክንያቱ ኣብዚ እዋን እዚ ኩናት ናይ ዩክሬን ንከባቢ 4 ዓመት ተዋጊኦም ዝኾነ ለውጢ ስለ ደየምፁ ናይ ኣሜሪካ ዝተዋፅኦ ዝገበረ እንተገበረ ክቅይሮ ይክእል ነቲ ሚዛን ናይ ኩናት ከናውሖ ይኽእል ኸውን ሽግር ክፈጥር ይኽእል ኸውን ግን ክስዕሮ ወይ እውን ክውድኦ ከምዘይክእል ፅቡቅ ገይሩ ይፈልጥ ደስዋይ ኣወፃፅኣይ ዝደሊ ዘሎ እጂ ድማ ናይ ቻይና ቀርቀብ ስለ ዘበልዎ ምስ ፑቲን ምዝርራብ እዩ ዝሓሸ ይብል ዘለንስኪ ፑቲን ብዙሕ ዶናልድ ትራምፕ ብዙሕ ሓገዝ ዝቦ መሲልዎ ንኣሜሪካ ረብረብ እናበለ ከይድ ኣሎ ድሕሪ ክልተ ሰሙን ድማ ኣብ ቡዳፔስት በቲ ዓርኪ ናይ ዶናልድ ትራምፕ ዝኾነ ከምኡ ድማ ምስ ራሽያ ርክብ ዘለዎ ቪክተር ኦርባን ኣብኡ ብሽምግልና ናቶም ክራኸቡ ከም ዝኽእሉ እዩ ዝበሃል ዘሎ ዘገርም እዩ ዘገርም to push for additional long-range weapons. Sources tell CNN the US has been sharing intel with Kyiv on striking targets deeper inside Russian territory. That would be an apparent shift in policy that both the US and Ukraine hope will restart negotiations with Moscow. That is according to sources. The renewed efforts by the White House came as the European Union, as we've been discussing, is scrambling to develop a drone wall to counter airspace incursions by ኤውሮፓ ናብ ኩናትን ናብ ገለን ጥራይ ኣብ ዝሓስብሉ ዘለዉ ፑቲን ኣወፃፅኣይ ደልሎ ኖ ዶናልድ ትራምፕ ካብታ ኩናት ክወፅእ ዝደሊ ዘሎ ኦፍኮርስ ናብ ኤውሮፓ ኣፅዋር እናሸጠ ቢዝነሱ ክቕፅል ግን ካብታ ኩናት ክእለ ይደልሎ ስለምንታይ ዶናልድ ትራምፕ ሰላም ስለ ዝደሊ ከይመስለኩም ኖ listen ኣብዚ are flying off the coast of Venezuela. Trump's not bluffing. Right now, more than 10,000 U.S. soldiers are built up in the Caribbean on ships in Puerto Rico, locked and loaded. Special operations helicopters were just seen flying 90 miles from Venezuela's coast. The chopper units used by Delta Force, Navy SEALs, and the Green Berets. The Black Ops were spotted off the coast of Trinidad. They're very important for search and rescue missions. Also spotted Little Birds. They're smaller but faster, designed for quick insertion of special flying off the coast. ዳርጋ ዶናልድ ትራምፕ ንቬኔዙዌላ ንምህራም ተዳልዩ ከም ዘሎ ኢና ንርኢ ዘለና ከባቢ 10,000 ወታደራት ኣብቲ ቀረባ ናይ ቬኔዙዌላ ቀሪቡ ከም ዘሎን ዓብይ ወታደራዊ ሓይሊ የዳሉ ከም ዘሎን እቲ ጉዳይ ድማ ናይ ግዜ ሕቶ እምበር እቲ መጥቃዕቲ ክተርፍ ዘይክእል ይመስል ኣሎ እዚ ድማ ዶናልድ ትራምፕ ዘለዎ ኣፅዋርን ዘለዎ ኩነታት እንተጠቂሙ ንፑቲን ንግዚኡ መዕገሲ ክገብር ወይ ምስ ፑቲን ሽግር ከምዘየለ ንክገብር ሰላም ስለ ዝደለየ ንዓለምና ርቃት ክብ ስለ ዝደለየ ኣይኮነን ንቬኔዙዌላ ሓርም ስለ ዝደሊ ዘሎ እቲ ዘለዎ ዓቕሚ ብፍላይ ድማ ፑቲን ምናልባት ንቬኔዙዌላ በጃ ክገብረሉ ድዩ ዝደልየ ዘሎ ናይ ቬኔዙዌላ ጉዳይ ግን ናይ ብሓቂ ዝሕዝን እዩ ምክንያቱ እቲ ኩናት ዘይተርፍ ምዃኑ እዩ ዝንገር ዘሎ ዓብ ወታደራዊ ዓቕሚ ኣከባቢ ቬኔዙዌላ ኣኪባ ከም ዘላ ኣሜሪካ ንቬኔዙዌላ ምህራም ምክንያቱ ነዳዲ ናታ ፀጋታት ናታ ሃብቲ ናታ ኩሉ ርኢናዮ ነታ ስልጣን ንክትርከብ ተሓሲባ ዘላ ድማ ኖቤል ፕራይዝ ሽልማት ሂቦም ኣለው ስለዚ እቲ ኩናት እናተቀራረበ እናተወን ይኸይድ ኣሎ very sad ተሓዝን ማለት ንቬኔዙዌላ መን እዩ ከጥሕኖም መን እዩ ካብዚ ኩነታት ዝከውፅኦ I don't know ቬኔዙዌላ ክንዋጋእ ድልዋት ኢና እዮም ዝብሉ ዘለው ብዘለዎም ቁጠባዊ ኩነታት ብዘለዎም ኣብ ኣዝዩ ቀረባ ርሕቀት ናይ ኣሜሪካ ምህላዎም ተሓዝን ማለት ተሓዝን ግን I think ንሕና እንታይ ክንገብር ንኽእል ዝግበር ነገር እውን የለን ብሓፈሻ ከም ንሪኦ ዘለና ፑቲን ሓደ ካብቶም መሻርክቱ ክኸስር ምዃኑ እዩ ዝንገር ዘሎ ሕጂ እዋን ምዃን ግን ፑቲን ንፖለቲካ ኣብ ሰባት ተፀጊዑ ከም ዘይከይድ ንሱ ምስ ተሰዓረ ምስታ ዝወደቐት ንዑ ዝትክእ መራሒ ክራኸብ ከም ዝኽእል ድማ ምፍላጥ የድሊ ምክንያቱ ፑቲን ሎንግ ጌም ይፃወት ዘሎ ምስ ሰዓረ ክቕፅል እየ ዝደሊ ዝብል ኩነታት ኢና ንርኢ ዘለና ኣብዚ ስምዑ እቲ ፖለቲካ ከመይ ሊቀያየር ከም ዘሎ most dramatic character arc you can think of. I bet it's not as dramatic as this one. A former terrorist becoming a world leader, and it gets better. That same leader being hosted by the country that tried to crush him.
It won't even happen in Hollywood. It can only happen in geopolitics. The character is Syria's new leader, Ahmad al-Shara. He is in Russia on an official trip. The same Russia had supported his rival, al-Shara's rival, in the Syrian civil war. መቸም ኣብ ጂኦፖለቲካ ናይዚ ግዜና ካብ መዓልትና መዓልቲ ኣብ ሆሊውድ ፊልም እውን ክገብርዎ ዘይክሉ ዓይነት ነገር ኢና ንርኢ ዘለና እዞም ትሪእዎም ዘለኹም ፑቲን ምስ በሻር አልአሳድ ኮይኖም ንዓመታት ብሓደ ኮይኖም ነቲ ተቃወምቲ ወይ ከዓ በዘ ነዞም ቴሮሪስት ነዞም ግብረ ሽበራን ከኣልይዎም ንነዊሕ ይፍትኑ ነይሮም ስለዚ ሎሚ ግን ካብቲ ግብረ ሽበራ ኣሜሪካ ግብረ ሽበራ ዝበለቶ ገዲፋ መራሒ ናይ ሃገር ኢላ ኣብ ኣሜሪካ ብዓቢ ክብሪ ተቐቢላቶ እቲ ንዑ ዝቃለሶ ዝነበረ ምስ በሻር ኮይኑ ንበሻር አልአሳድ ድማ ከም ዕቁባ ሂብዎ ዘሎ ቭላድሚር ፑቲን ድማ ተቐቢላ ኣብ ሃገሩ ተራኺብዎ ኣሎ ስለዚ ፖለቲካ ፀወታ ምዃኑ በዚኻ ትፈልጥ it's a game you have to play the game ፖለቲካ ናይ ጽድቂ ስራሕ ኣይኮነን ዘይርዳእካ ተኮይኑ go read books ነቲ ጂኦፖለቲክስ ድማ ከተንብቦ ፈትን ፀላይ ገለገለ ዝበሃል የለን ሎሚ ረብሓኻ ትማሊ ከመይ ነርካ ዘይኮነስ ሎምን ፅባሕን መን ይዘርባሓካ እቲ ኩነታት እዩ ታክቲካሊ ስትራቴጂካሊ ኣብ ሓፂር ግዜ ኣብ ነዊሕ ግዜ መን ይርባሓካ እናራኻ መሻርክትኻ ትቕይር ኤርትራ ምስ ህወሓት ዓሪቃ ምስ ፋኖ ዶ ገለ ዶ ክበሃል ከሎ ዓብ ድራማ ዝመስሎም ሸንኮለል ዝብሉ ኣለዉ ኣብ መወዳእታ ግን እቲ ኩነታት እንታይ ከም ዝመስል ኣብዚ ንርኢ ኣለና I don't know ኣብዚ ዋል እዚ ስለምንታይ መፅኡ ናብኡ እንድሕር ኢልካ እቲ ድማ ራሽያ ዓብ ኣበርክቶ ስለ ዝነበራ ኣብቲ ቁጠባ ናይ ሱርያ እንድሕር ንሱርያ ከም ማሓድራ ኮይነ ኣሜሪካ እንትርፈ ብቓላት ኣጆኻ ምባል ወይ ከዓ ካልእ ትሕግዘካ ነገር የብላ ስለዚ ራሽያ ንዓበጃኻ ሓግዘኒ ክብል መፅኡ ኣሎ ዓለም ከመይ ኢላ ከም ትቀያየር ፖለቲካ ከመይ ኢሉ ከም ዝቀያየር ድማ ኣብ ቅድሚ ዓይንና ንሪኦ ንሰምዖን ዘለና it's very very interesting time ናይ ዜና ካቨር ጌርካ ናይ ክትገድፍ ከማን ኣዝዩ በዳህ እዩ እዚ ኸ እንታይ ዘርእየካ ኣብዚ ዘለናዮ መድረኽ ብዙሕ ነገር ይፍፀም ከም ዘሎን ይቀያየር ከም ዘሎን ስርዓታት ክቕየሩ ኣሜሪካን ቬኔዙዌላ ንብል ፀኒና ናይ ቬኔዙዌላ ስርዓት ንክወድቕ maybe they will Vladimir Putin ولا حنت خبر يكونن حما قاط عم خوينو كتودغ يخاص يا خبرلك يكلني انا قل لك يخبل زغل كل تنريو زلنا كنت دما تمليسكا بفلاي اتي جيم تشينجر كوينو زلابزي نا تشاينا حيلي With the Trump-Xi Jinping meeting coming up in South Korea later this month, Washington is in a panic mode, a full-blown panic mode. And what does it do when it panics? Well, Treasury Secretary Bessent and President Trump have been busy. ኣሜሪካ ኣብዚ ዋን እዚ ናይ ቴክኖሎጂ ፀገም ገጢምዋ ከም ዘሎ ካብ ቻይና ብኩሉ መንገዲ ተሸጊረ ከም ዘላ በዚ ስምዑ estimated Chinese power in the world. Those trains are fabulous. We rode those trains. You know, you can go from Beijing to Shanghai in 4.5 hours. And that's, 1,000 kilometers. We have Amtrak's just not like that. If you read a sellout from Boston to New York. But the level of infrastructure, here's the strengths. The infrastructure, that's one strength. Second, their scientific and technological capacity. That's the coin of the realm in our decade, in the next few decades. Which society will turn out more scientists and engineers? Here's a data point. 34% of first-year students in Chinese universities study engineering or a STEM field. The United States of America, 5.6%. So እንታይ ዝብል ዘሎ እዚ ኒኮላስ በርንስ ዝበሃል ናይ ኣሜሪካ ኣምባሳደር ኣብ ቻይና ዝነበረ እዩ ሕጂ ኣብኡ ስለዘየለ ዝተዛረቦ ዘረባ ኢና ንሰምዕ ዘለና እቲ ቅድድም ኣብ መንጎ ኣሜሪካን ቻይናን ዘሎ ክሳዕ ክንደይ ቻይና ፅቡቅ ጌራ ተቐድሞም ከም ዘላ እዩ ዝነግር ካብ ስልጣን ስለ ዝወረደ ዝብሎ ዘሎ እዩ ብሓፈሻ እቲ ንሪኦ ዘለና ቴክኖሎጂካዊ ዝላ ኣሜሪካ ኣብዚ እዋን እዚ ብዙሕ ምርጫታት ከም ዘይብላ እቲ ቅርፃዊ ዝላ ናይ ቻይና ኣብ ኢንጂነሪንግ ኣብ ሳይንስ ዝኸዶ ዘሎ እቲ መንእሰይ እቲ ህዝቢ እቲ ሃገር ናይ ብሓቂ ንቻይና ገዲፎምና እዮም ንኣሜሪካ ገዲፎምና እዩ ዝብል ዘሎ ኣሜሪካ እታ እንኩ ዕድል ዘላትና ውሽጢ እውን ኣብዛ ዓድና እውን ተሪኢኻ ኣብቲ ዩኒቨርሲታት ዝበለፁ ዩኒቨርሲታት ተኸይድካ ኣብ ናይ ቴክኖሎጂ መን እዮም እቶም ኣብኡ ንፍዓት ኤስያውያን ኣሜሪካውያን ካብ ኤስያ ዝመፁ ሰባት ጥራዮም ኣብቲ ውድድር ከም ንህሉ ገይሮምና ዘለው ቻይናውያን ክኾኑ ይኽእሉ ህንዳውያን ክኾኑ ይኽእሉ ማሌዥያ ክኾኑ ይኽእሉ ካልኦት ክኾኑ ይኽእሉ ግን ካብ ኤስያ ዝመፁ ሰባት ስለ ዘለዎ ብዛ ዓዲ ንሳቶም እዮም ነቲ ዩኒቨርሲቲ ዶሚኔት ዝገብርዎ ዘለው ብፍላይ ነቲ ዓውዲ ናይ ኢንጂነሪንግ ዝበሃል ዘሎ ማለት እዩ ስለዚ ቻይና ብቐሊሉ እቲ ሰዓር ሃገር ከም ዘይኮነት እዩ ዝነግሮም ዘሎ መን እዩ ዝኸዓ ነቲ ኩነታት ብቐረባ ዝፈልጥ ዝነበረ እዩ maybe ኣብ ቴክኖሎጂ እንታይ የጋጥም ከም ዘሎ ክንርኢ ፅቡቅ እዩ ኣብዚ ዓውዲ እዚ ኣብዚ ቻነል እዚ ብዙሕ ትምህርቲ ክንወስድ ስለ ዝደሊ 17 Pro Max and this is a Xiaomi 17 Pro Max and as a product strategy this is ክልተ ንብረት የርእየኩም ኣሎ ሻሚ 17
ናይ ኣፕል ድማ ኣይፎን 17 ሓንቲ ናይ ቻይና ታብ ፀጋም ዘላ ብየማን ዘላ ድማ ኣይፎን ናይ ኣሜሪካ እዩ ናይ ቴክኖሎጂ ውድድር ረይዎ እንታይ ከም ዝመስል Kind of hilarious. But guess what? Xiaomi has been not so subtly appealing to iPhone users for a while now. This year, it's just more straightforward than ever. They literally changed the name of their phones to match the iPhone. So it's obvious. But hey, this phone is like the iPhone, but better. Like the screen is like an iPhone, but it's better because it gets so much brighter and has a smaller notch and has an ultrasonic fingerprint reader. The design is very much like an iPhone, but the screen on the back, well, that's better. That you can use as a viewfinder to take actually high quality selfies or display notifications. ريولهم تكنولوجي من تانت ايفون نخسعر وايلهم تايسك جيرم لك كبا جيرم سريحما جن كبا كم تبلص جيرم سلازي بدحريتنا ناتنا ناي تليفوننا زلو سامسونج يكون كالوت كل زي كاميرا تراي زلنا ساتهم قلنا تبدحري زلن تا جيرما نسو كفال ناي تليفون جيرما اتس كريزي سكرين ناتو سموزنس ناتو تكنولوجي قلطافه برتع ناي باتري عصف ناي باتري تايم كم زلوا كم ناي ابل جيرما سلازي انتنا نري زلنا تكنولوجي امريكا يلون تشاينا دومينيت جيرما and this is why China America أمانة سنبدو زلو أبل مالك تزبلت كامباني ناي تكنولوجي زنبري نسوون مس ناي تشاينا كورادر يكالن إزاي مس تشاينا مس أمريكا زورادر زلو تليفون زقبر زلو ماكينة دما يقبرالو كام ناي تسلا تزبو ماكينة دما سريح مالو أفكالك ناي روبوت تزبلت بروبوت راي تسرح فابريكا سريحهم زلو سميم سلازي كامبانيتات ناي تشاينا بحد عودة يكون بزح عودة زورادر زلو أب كل عودة دما أمريكا بيلا جرم يدقسوا مالو من البات هاينا من سمايت خيد الله خنبل كلنا اسكي قربنا بكندا هاغملس اب كندا زلهم اسكي يسمعوها We're talking about the GDP, the decline in the dollar as well, and also unemployment in today's Canada. And we're going to discuss it and react to a bunch of videos as well. Well, just posted a video, and I completely agree with him. I've been saying this for such a freaking long time. Canada is a business cesspool. And I'll tell you why I think that. We have, if you look at our top 10 companies, the top 10 companies in Canada are CIBC, RBC, TD. It's bank, railway, Max Milk, Shopify. We have one company. Canada has one company that sells to the world. The rest is just like banks and real estate companies. So we don't actually produce anything. So Canada has actually had this economic turmoil coming for a long time. And he's calling recession, depression. I think we've been in a recession for a while now, you know. كندا كم هاجر زخونا نجرنا بعالم السعودية يبلناني زلكم زلو أب كندا ستوك إكسشينج ناي كندا تاريخ يوم تمزعبي كامباينات منين بانك تاتم بانك ده ما وش أو عديو أب عالم زواسا بانكوني بلهم لوكال بانك تاتم كمو تاونكو تزبلت كامباين ناي كندا كمان شوبيفاي أنا سقريب عندي كندا كأول العلي مسلون نيرو شوبيفاي تزحشت كامباني بلهم الله أمين أنا بسويس يزغمت ناي سويس يجي قال لهم تايد مسلكم تنزبلت كامباين تاع بانك تاتي مسلكم ناو زبلت كامباين ناي سويس فارماسيوتيكال مدهني تسرح كلتا كمان كلتا تدعبي السيكتور ناي كتبا ناي سويس اب جي دي بي تاريخايو فارماسيوتيكالي ناي مدهني تكالاتي سلازي قبل عليو دمت بانك تحتيزل كمان كم سيكتور تريغالات فاينانشال سيكتور يس اقداسيو جن مسوز ودادر ناي ساعاتنا يقلن الله فين مالتيو سويس ويل دايفرسيفايد كتبا نيرون كرم جن ستيل ناي كرم ناي سويس ناي كندا كودادر لكم سلازلو خي اب امريكا تخيت كغا امريكا is a huge economy معناته بزح عينات الله كل عينات بروديس كجبر زغلي بس جاينا جناي ودادرني again عم فلاتنا قداسي سو انتي نرى لنا كندا قلتي فك الرز خلص اجا ما يكون زلنا يزلنا زل كندا is in deep trouble معناته حماق محدرة تسقعت خي كل زي اللي كامريكا نساتهم قل ناش نجراتنا بامريكا زخيد نبرت زملالا نجر امبر اب عالم كتاخشط وزخلوا نبرت بزح كم زي بلوم تودادار نبرت كم زي بلوم نزك تهنس زما كبيديو مغنياتو صقعتنيا خوينكا هات نبرت خلاب نقدي خات مركوس امريكا نقدنات تاخد قرصكا تجميرا دما كونتات ناتكا ممليسنا تبلا شوي خيدنا بلو ابزي بزح زسكا بزح مقصلتات نيروا قرص وايلي مابزي تي دخلنات اب كندا كمي خيد كم زلو زغلص مالتي بسخونه اتكونتات كله بزي غيرنا ودينا نابتي ناي وترو نسجر. Well, Bitcoin's been mined, but 95% of the world doesn't own Bitcoin. So I just think that there's still a huge demand versus supply imbalance, meaning there's a lot more potential buyers of Bitcoin over the next 10 years. And so I think there's a lot of upside into year end. Into your like 150 target? Yeah, 150, maybe 200, even 250 this year. What?
بزخونه أبت عداقات بزح زي مرققة تفتير خمسة لتري لهم ولا غزل قبلالو دونالد ترامب ناي نقدي كوينات أو يجسلو زلو كوينات دمام على بس الذي تجبره تعداقة أمانة تربيشلو زك لكم كله قبل مستوى السنة جزء نفس 8 تمليسات الله بزنبرت إنفست قبري لكم حجون تابع على قرب قدي لا أي تسمبرو إنفست قبرو تحر قرب تلاقي تحقوسي موداتنا إذا عمت كسب 250 شكل تميت الشعب ممكن بس تخلي لكم على عبيت كيلاتات ناي فاينانس يوم نعم سمعكم نيشتي مكسقاس قبرو زيادة رايكم لكم زغل أتوم حنتو زي تكبر دما صباح أرتق زي حقوسون ولا حنتو تروح بيكونكم النابلكو نابتنا يزوباناك ግብጽ አስታጠቀችው ኤርትራ ሰለጠነችው ሱዳን ፕሮግራም አወጣ ጅቡቲ አንሰማም የኢትዮጵያ ወታደር ነው ለማንም አይንበረከክም ለማንም አይመለስም የኢትዮጵያ ወታደር ምንጊዜም ጀግና ያሸንፋል ግብጽ አስታጠቀችው ኤርትራ ሰለጠነች እዝቲ ናይ ሓይል ኣየር ናይ ኢትዮጵያ ሓላፊ ዝበሃል ዘሎ እዩ ጉራ ብቻ ትብል ሓንቲ ደርፍላቶም ፈኸራት ርእይዎ ኣለኹም ግብጽ ትዕጥቆም ኢትዮጵያ ትዕጥቆም ጅቡቲ ትዕጥቆም ናይ ኢትዮጵያ ሰራዊት ጅግንነት ይኩል ግዜ ዓወድራሩ ይብላል ፋኖ ይስማዕ ጥራይ ካትብል ፋኖ ካንታይ ይገብራሉ እዮም ዝብሉ ዘለው ተጋርሎ አሁን ላይ በሁሉም አቅጣጫ ተጠናክሮ ቀጥሏል። በጎንደር በጎጃም በወሎና በሸዋ ወሳኝ ከተሞችና መስመሮች ትላልቅ ውጊያዎችን እያካሄዱ ሲሆን በሁሉም ቀጠና ፋኖ ወደ ትልልቅ ከተሞች እየተጠጋ ስለመሆኑም ተመላክቷል። በጎንደር ከተማ ዙሪያ አጼ ቴዎድሮስ አየር ማረፊያ ዙሪያ መተማ ጎንደር መስመርን ጨምሮ كم تريوا زلهم فانو أبزع بوتاتات ناب عبيت كتماتات كلنا تسجعي خيط كم زلهم زقلت زلوا سلزي بقجام for example asserting control over key towns and strategic routes in Gojam Gondar Wallo and Shawa سلزي بكل بوتاتات نبغت كتماتات استراتيجيكاوي علاماتاتن يمت كم زلون their presence is expanding rapidly بس بقولتو في معبل زلو ناتهم هلا وبتفل على بوتات قلتي في معبله يخيل كم زلون ابستفل على بوتا ابنت اب كتما غوندر كمون اب كبابي ريبورت نايتا نيت بوتا كمون متما غوندر نمتما غوندر زلو صرغيا مس فدرال سرايت ابزع بوتا كم استغراچو اب غوجام fighting has intensified along major roads including the adat بحر الدار route زي بتي أمانجدتات أبسفل عليه بوتاتات نريوز لنا a recent fun offensive targeting دبر ماريكوس militia administration انتاينا نريد لنا فانو ببزع بوتاتات مدقعتي قبل كم زلون سلامتاي فنان ونرخيب سلزلو حيلو ونرخيب سلزلو تسفا ونرخيب سلزلو فانو نزز قبر زلو نساتهم دما ناب قبص ناب قلنا اللاقيبهم كزارة بزفتنو زلو سلامتاي ندحريلنا مغنياتو لنكني كلت سلس ريبورتات رينا لنا هذا كابت ريبورت زتري وزلهم منستري أتي سينيور أدفايزر ناي دونالد ترامب زخونه مساعد بلوس مس ناي جبت بريزيدنت عبد الفتاح السيسي تراقيبهم كم زلون ودايناتهم دما pleasure to meet with Egyptian President al-Sisi Malatyu to discuss challenges in the region and explore opportunities to facilitate peace. The United States values Egypt's leadership in addressing conflicts, including its constructive role in Sudan and its partnership within the Quad framework. I thank al-Sisi and joined expressing the President in America Malatyu in expressing appreciation to Egypt for hosting the historic peace summit and the signing of the Gaza peace plan. ስለዚህ ንግብፂ ኣገዳሲ ፅልዋ ዘለዋ ሃገር ኣብቲ ናይ ኩነታት ናይ ሱዳን ከምኡውን ናይቲ ዞባዊ ሰላም ርጋትን ለሉ ኩሉ ድማ ንግብፂ ልክዕ ከም ፕሬዚደንት ዶናልድ ትራምፕ ኣብቲ ጉዳይ ናይ ግብፂ ኣብ ናይ ጋዛ ፒስ ፕላን ዝገበረቶ ከመስግን ይፈትዩ ኣሎ አልሲሲ ሓደ መዓልቲ ቅድሚ እዚኣ ርክብ እዚኣ ምስ አልቡርሃን ተራኺቡ ከም ዝነበረን ኔክስት መን ክራኸብ ይኸውን ምናልባት ጉዳይ ናይ ኤርትራ ምስ ኣሜሪካ እውን ኣብዚ ጉዳይ እዚ ክዝረብ ከም ዝኽእል ልዕሊ ኩሉ ድማ ኤርትራ ኣብ ጉዳይ ናይ ሱዳን ትገብሮ ዘላ ኣብ ግምት ስለ ዝኣቱ ዘሎ ግብፂ ከም መንጎኛ ኮይና ገለ ነገር ክግበር ከም ዝኽእል ግምታት ኣሎ ኢትዮጵያውያን ነዚ ክርእዩ ከለዉ ኣመነ ራዕዲ ይፈጥረሎም ከም ዘሎ ንርኢ ኣለና ስለዚ እዚ ኩነታት እዚ ካብዚ ናበይ ገፂ ክኸይድ ዝኽእል እንታይ ከጋጥም ዝኽእል ኔክስት ስቴፕ ብፍላይ ግብፂ ተመሊስና ክንሪኦ እሳቶም ድሮ ኣብያቶም ይቕፅል ኣሎ ትራምፕ በአንድ ራስ ሁለት ምላስ መጀመሪያ ትንሽ ግድብ መልሶ ትልቅ ግድብ ይህን ሁሉ ሲያስለፈልፋቸው የነበረው የግብፅ እጅ መንሻ ነው ግብፅ ለዚህ የጋዛው ፒስ ሰሚትን ለማዘጋጀት የት ቦታ መረጠች ለምን መረጠች የሚለውን ነገር
በደንብ እንመልከተው። የመጀመሪያው ሻርማል ሼክ ይሄንን ቦታ መርጠዋለች። ይሄ በቀይ ባህር አቅራቢያ የሚገኝ ቦታ ነው። እንዲሁም ሬድ ሲ ሆቴልን መርጣለች። ግብጽ ያለ ምክንያት እነዚህን ቦታዎች አልመረጠችም። As it hosts an international peace summit in the Red Sea resort city of Sharm el-Sheikh on Monday. የመጀመሪያው የተመረጠው ቦታ የቀይ ባህር አካባቢ ነው። ሁለተኛው ደግሞ የቀይ ባህር ሆቴል በሚል የተሰየመውን ሆቴልን ያዘጋጀችው ኢትዮጵያ የምታካሂደውን የቀይ ባህር ፍላጎትን ግብጽ ይሄ ቦታ የኔ ነው የሚል ሰብኮንሺየስሊ እየሰራችበት ይገኛል። ግርም ነገር ወጥራይ ከመልኩም ናአቢኩም መርዳእ ሃብዎ እንታይም ዝብሉ ዘለው በሐፈሻ ግብጽ ኣብቲ ጉዳይ ናይ ጋዛ ፒስ ፕላንስ ተባህለ ዓብ ግዳይ ነይርዋ ዶናልድ ትራምፕ ድማ ቤላ ጌራ ንዕኡ ኢምፕረስ ክትገብረሉ ኣብቲ ክል ቦታታት ያ ትገብሮ ነይራ ናቲ ጉዳይቲ እዚ ኻንታይ ዘርኢ ዘሎ አብይ አሕመድ እታ ሽልማት ሃበቶ ናይ ናይል ትዛዓበየ ሽልማት ዝበሃል እዚ ኒል ቀይሕ ባሕሪ ኒል ቀይሕ ባሕሪ ዝብሉ ኣብ ሳብኮንሽስ ኣብ ርእሱ ከም ዝኣትዉ ንክትገብር ሰርሖ ዝነበረት እዮም ዝብሉ ዘለው ሓኮኹም ግብፂ ነዚ ነገር እዚ ክገብሩ ከለዉ ኤፍሪ ሲናርዮ ኣብ ግምት እትዮም እዮም ቀዳመይ ፀላኢት ናቶም ቀዳመይ ብድሆ ትገብረሎም ናኦም እስራኤል ኣይኮነት እስራኤል ኣብ ውሽጦም ዝፃወተሎም እያ ግን እስራኤል ምሳቶም ዘራኽባ ውሑድ እዩ ምክንያቱ ካብ እስራኤል ዝመፅእ ማይ ኣይኮኑን ዝሰትዩ ወይ ካብ እስራኤል ዝመፅእ ነዳዲ ይኮኑን ዝጥቀሙ ካብ ኢትዮጵያ ዝመፅእ ዘሎ ኒል እዮም ዝሰትዩ ዘለው ዓቢ ድማ ብጎረሮም ክሕዞም ይፍክር ስለ ዘሎ ቀዳማይ ፀላዮም ከመይ ጌርካ ንዓቢ ትቕርቅር እዩ ስለዚ they know for sure እቲ ኩነታት ናባታቶም ኣቕኒዑ ዘሎ ኩነታት ምዃኑ ይፈልጡ ኣለዉ ምናልባት ኣብቲ ከባቢ ዝካየድ ዘሎ ኩነታት እውን ምቹእነት ኣይፈጠረሎምን ኣሎ ለንቀነ እውን እንታይ ይትዕላሙ ኣይተረዳእንን ግን ኣብ ኦፍኮርስ ጎረባብቲ ስለ ዝኾኑ ስለ ዝምልከቶም እዩ ናይ የመን ጅቡቲ ከምኡ ድማ ናይ የመን ጅቡትን ሶማሊላንድን ሓይልታት ናይ ባሕሪ ኮስት ጋርድስ ተራኺቦም ከም ዝነበሩ እዚኣቶም ሕጂ ሓበራዊ ዕላማ ኣለዎ መሻር ጎረባብቲ እዮም እቲ ባሕሪ ከምኡውን እቲ ናይ ህንዳዊ ውቅያኖስ ዘሎ ቦታትን ንሰለስተ እዮም ዘገድስ ስለ ዝኾነ ሓቢሮም ክሰርሑ ይኽእሉ እዮም ኢትዮጵያውያን ግን ከምዚ ክግበር ከሎ ባሕሪ ዘይብሎም ስለ ዝኾኑ ቅን ስለ ዝሕዞም ኩሉ ግዜ ብሕማቅ ክጥምት ወይና ንርኢ ብርግፅ ጅቡቲ ትሳተፈሉ ኤርትራ ዘይተሳተፈሉ ስለምንታይ ክትብል ትኽእል ኢኻ በት ኣደን ኣብ ደደይ ኤርትራ ብዙሕ ግዜ ከምዚ ዓይነት ኮንፈረንስስ ብዙሕ ኢዳ ትእቱ ሃገር እውን ኣይኮነትን ኣብ ግምት እንታይቲኻ ብግምጣሉ እቲኣቶም ብፍላይ ናይ ካድሬታት ናይ ኣቢ ዝጥቀምሉ ዘሎ ቋንቋ ተሰሚዕካ ቁሩብ ተስፋ ዘቁርፅ ነገራት ኣለዎ እዩ 1 ሚሊዮን ገደማ ህዝብ አለው 120 ሺህ ወታደር ታጣቂ የለው ኤርትራ በተመሳሳይ የሚሊተሪ ሀገር ነው በጉልበት የሚመራ ሀገር ነው ኤርትራ ነገር ግን ተጠባባቂ ምናምን ይባላል እንጂ በፔሮል ተከፋይ ያን ያህል ሰራዊት የለው ህወሓት ግን የትግራይ ህዝብ ልማት የትግራይ ህዝብ የብልጽግና ጥያቄ የትግራይ ህዝብ የፍትህ የርትዕ ጥያቄ የሚያሳስበው አይደለም የህወሓት ሰዎች በተለይም እንታይም ዝብሉ ዘለዉ ኩሉ ግዜ ነገራት ብወታደራዊ ዓይነን ብብዝሒ ህዝብን ጥራዮም ክርእይዎ ዝመርፁ ሳቶም ትርእሶም ከምኡ ዝጂ ምሁር ገለዮም ዝብልዎ እቲ ፀገም ግን ክንደይ ቁፅሪ ኣለዎ ወታደራት ናትካ እንታይ ዓይነት ኣፅዋር ሒዙ ኣሎ መብዛሕቲ ግዜ እዞም ነገራት እዚኣቶም ኣየድልይን እዮም ኣይንብልን ኢና ወታደራዊ ዓቕሚ ወይ እውን ዝኾነ ይኹን ነገር ብውፅኢት ኢኻ ትዕቅኖ ንሓደ ፕሮጀክት ክንደይ ሰዓታት ኣጥፊኻላ ኣይኮነን መዕቀንናቱ እንታይ ውፅኢት የምፅእ እዩ ወዲ ካየዶ እንታይ ውፅኢት ኣምፅኡ እቲ መዐቀኒ ናይ ሓደ ዝኾነ ይኹን ፕሮጀክት ሰርሑ ሰራዊት ናይ ኢትዮጵያ ብዝሒ ኣለዎ ሰባት ኣለዎ ገለ ክትብል ትኽእል ኢኻ እንታይ ለውጢ ምፅኡ ኢኻ ክትብል ዘለካ ርእስኻ ትሰርሕ ትኮይኑ ክንደይ ሰራዊት ኣለዎ ዘይኮነስ ሰላም ናይቲ ሃገር ከውሕሱ ክኢሎም ዶ ሰብ ካብን ናብን ቦታ ክኸይድ ይኽእል ዶ ነዚ መልስናቱ ፅቡቅ ገይሮም እዮም ዝፈልጥዎ there is nothing to show for ይብሉ ወላ ሓንቲ ዝረአ ነገር ዝጭበጥ ነገር የለን ኣብዚ እውን ሓደ ካብቶም ናይ ዓቢ አዳኸርቱ ዝኾኑ መጽይ ዝበለሱ ባለ በዚያ ምንም የሚታይ አዲስ ነገር የለም የሚል ጥያቄ አንስቾሎት ድልድዩ መሃል ላይ ነን ወደዚህም የሚጎትት እንዲም እንዳል መልስ ምክንያቶች ጠቅሰውልኝ ነበር መለማመዱ አለ ወደ መደመር ሲመጣ አብዮታዊ ዲሞክራሲ በዚህ መሃል ያኔ በጣም የተባባሰበት ጊዜ ነበር እናስታውስ አሁን ብሔር ጠቆት የሆኑ ጥቃቶች በጣም የቀነሱበት እንደውም አንዳንዴ ማንሰማበት
የእርስ በርስ ግጭቶችን እንሰማለን እንጂ በአንድ ክልል ውስጥ ባሉ የተለያዩ ኃይሎች ፖለቲካዊ ኃይሎች መካከል እናያለን እንጂ አንድ ብሔር ከአንድ ብሔር ጋር የሚመስል ግጭት አሁን አንሰማም። ሁለተኛ በኋላ ምን መጣበታለን ትርክትን በተመለከተ በየቦታው አንዱን ካንዱ ሊያጋጩ የሚችሉ በአመራሮቹ ጭምር ሲነገሩ የነበሩ አጋጭ የሆኑ ነገሮች ነበሩ። የአንድ ክልል አመራር ከሌላ ስለሌላ አንዱ ክልል ዝጂ ገለ ካብቶም ኣማኸርቲ ናይ አብይ አሕመድ ዝበሃሉ እዩ እንታይ ዝብል ዘሎ ኣብ ኢትዮጵያ ኣብዚ እዋን እዚ ኣደነውቲ ማለት ኣብ ኢትዮጵያ ከይተሰከፍካ ንፃዕዳ ንፀሊም ብጫ እናበልካ ክትዛረብ ንቡር እዩ ኣብ ኢትዮጵያ ኣብዚ እዋን እዚ ናይ ብሔር ፀገም የለን እዩ ዝብል ዘሎ ታይዳ እዩ ዘሎ ናይ ግርጭታት ናይ በቃ ካብን ናብን እንታሽም ዳ እዩ ዘሎ እምበር እቲ ናይ ብብሔር ንብሔር ዝነበረ ፀገም እናጎደሎ ኸይድ እዩ ዝብል ዘሎ እንታይ ማለት እዩ ሕጂ ኣምሓራ ምስ ኦሮሞ ዘሎ ግርጭት ሶማል ምስ ዓፋር ዘሎ ግርጭት ወይ ገለቲ ካብ ኣክሮስ ህዝብታት ንሓትሕዱ ዝነበረ ግጭት ኣቋሪፁ እዩ ሎሚ ዘሎ ግጭት እቶም ክልላት ንሓትሕዶም እዮም ዝባልዑ ዘለዉ ዝብል ዘሎ ትግራይ ኣብ ንሓትሕዱ ክበኣስ እዩ ዝፍትን ዘሎ ኣምሓራ እንታይ ማለት እዩ ብካልእ ዘራ ኣምሓራ ምስ ፋኖ ምስ ፌደራል መንግስቲ ይበኣስ ኣሎ በቲ እጡቕ ምልሻ ኣብ ኣምሓራ ዝገበርዎ ድማ ንሓትሕዱ እዩ ዝዋጋእ ዘሎ ኣብ ኦሮሞ ከምኡ ፌደራል መንግስትን እቲ ሸነን እዮም ዝዋግኡ ዘለዉ ንሓትሕዶም ኣብ ካልእ እንተኸድካ ድማ ከምኡ እምበር ሶማል ምስ ዓፋር ዘሎ ኩናት ዳርጋ እንታይ ፖለቲካ የብዚ ንሪኦ ዘለና ብርግፅ እንታይ እዩ እቲ ብሔር ናቱ ኣይፈልጥን እየ ግን ኣብ ኢትዮጵያ ዘሎ ኩነታት ኣቃሊልካ ዝረአ ይኮነን ኣብዚ እዋን እዚ ብፍላይ ድማ ነቲ ናይ ኣምሓራ ኩሉ ግዜ ይጥንቀቑሉ እዮም ዘሎ ቦገና ዓቢ ዘለዎ ስለምንታይ ህዝቢ ኣምሓራ ዓቢ ስለዝኾነ ብዙሕ ስለዝኾነ ንዕኡ ነቲ ፋኖ ከምቲ ንህወሓት ጌርካ ትፀርፎ ዝነበርካ ኣብዚ ከምኡ ኢሉ ዝሓቶ ነዊሕ ዘረባ ስለ ዘሎ ሕፅር ኣቢልና ሰመራይዝ ጌርና ነርና እንታይ ሰመራይዝ ገይሮም ሂቦም ነይሮም ሓደ ካብቲ ዝብሎ ኣብ ግዜ ተጋሩ ንተጋሩ ኣነፂልካ ነቲ ህወሓት ጁንታ ንጁንታ ዝግድግፉ ገለ እናበልካ ብዙሕ ፀረፊ ጌርካ ነቲ ትግራይ ኣነፂልካ ከም ዝህረም ዝግበር ዝነበረ ኣብ ኣምሓራ ይጥቀሙሉ የለውን እዚ ኻ እንታይ እዩ ብዛዕባ ህወሓት ክትዛረብ ከለኻ ብሙሉእ ኢትዮጵያዊ ኣብ ጎንኻ ኮይኑ ህወሓት ንሓድነት ኢትዮጵያ እዮም ተጠቂሞምሉ ንትግራይን ንኢትዮጵያ ምህራም ንሓድነት ኢትዮጵያ ነታ መደመር ትብል ካልኩሌሽን ዓቢ ተጠቂሙላ እዩ በኣ ድማ ክቕፅል እዩ ዝደሊ ሕጂ ኩሉ ግዜ እታ ከምዚ ዲጋ ናይ ህዳሴ ሃገራውነት ንምፍቃር ምግባር ትሕግዘና እያ ዝብልዋ ልክዕ ንህወሓት ምህራም ድማ ሓበራዊ ዕላማ እዩ ስለዚ ሕጂ ዋላ ምስ ናይ ባሕሪ ክትሓሓዝ ከሎ እንታይ እዮም ዝገብሩ ነቲ ባሕሪ ምስ ህወሓት እውን የተሓሓዝዎ እዮም ስለምንታይ ንህወሓት ንኢትዮጵያ ዝሸጠ እዩ ደፍረሰ እዩ ዕንወት ዘምፀ እዩ ገለ ዝብል ንሱ ስለ ዘተሓሓዝዎ ህወሓት ምስ ኤርትራ ርክብ ኣለዎ ዝብል ነቲ ፖለቲካዊ ኣጀንዳ ኣመና እዮም ክጥቀሙሉ ንርኢ ዘለና ግን እቲ ኩነታት ናበይ ገፁ ክኸይድ ከም ዝኽእል እዚ ሕቶ እዚኣ እውን ነዚ መጋበርያ ናቶም ሓቲቶሞ ነይሮም እዮም the relationship with Eritrea between Eritrea and the TPLF leadership currently. You see, I had started the engagement with the Eritreans as an interim president. My hope was that another round of conflict, whether it involved the Eritreans or the Ethiopian federal government, would be a nightmare scenario for Tigray. So I was trying to make sure that there was that rapprochement of sorts without necessarily having. እዚ እንታይ ኢሉ ሓተሎ እቲ ርክብ ኣብ መንጎ ትግራይን ብዛዕባ ፅምዶ እዩ ዝሓቶ ዘሎ ብሕፅር ዝበለ ጌታቸው ረዳ ድማ እንታይ ኢሉ ይመልስ ኣሎ ፅምዶ ኣነ ጀሚረ ከም ሓሳብ ይብል ኣሎ እንታይ ማለት እዩ ኣብ መንጎ ኤርትራን ትግራይን ርክብ ንክህሉ ካብ እቲ ኢንጌጅመንት ዝበሃል ፅምዶ ሶ ዘበገስኩ ኣነ ነይረት ዕላማ ድማ ኣብ ዘይተደልየ ኩናት ትግራይ ከይትጥበስ ኤግዛክትሊ ደሰይ ነታ ንስኻ ዝጀመርካያ እዮም ቀፂሎም ሕወሓት ውፅኢት ናቱ ድማ ዘይተደልየ ኩናት ኣየጋጠመና ኣሎ ክሳብ ሕጂ ንሱ ግን ከመይ ገይሩ ትዊስት ክገብራ ነዛ ነገር እዚያ ስምዑ to abandon the issue of accountability and all that. But the leadership, the older leadership of the TPLF assumed that me working with the Eritreans and at the same time working with the federal government was too much to handle. So they wanted to take advantage of the situation. They started working. But the Eritreans are very clever. And they know that they don't have the numerical advantage to fight the federal government head on. So they want to use whatever opportunity presents itself to use useful idiots the other side of
their border, to the south of their border, including Tigray, the Fano and other people, to destabilize the country. That's pretty much what they want to do because they don't mince their words. So እንታይ ዝብል ዘሎ ብግምታሉ ኤርትራውያን በላሕትዮም ንፍዓትዮም ስለምታይ ኢትዮጵያ ዓንዲሩ ክመጾም ንዝኽእል ሓይሊ ብዝተኻለ መጠን ካብ ካልእ ሃገር ምሶም ኮይኑ ኣብቲ ነቲ ኩነታት ጠጠውና ምባል ወይ እውን ነቲ ኩናት ካብ ኤርትራ ንምሕራሓ ክጥቀምሉ ዝኽእሉ ምሳቶም ክሰርሑ ዝኽእሉ ተረኺቦም ብጣዕሚ ጽቡቕ እዩ እቶም ደናቁሪ ዝብሎም ዘለዉ ነቶም መራሕቲ ናይ ህወሓት ግን ንነፍሶም ኣብ ሓደጋ እትዮም ንሻዕብያ ወይ ንኤርትራ የገልግሉ ኣለዉ ንምባል እዩ ዝጥቀመሉ ዘለዋ እዚ ዘረባ እዚ ተፈላለየ ማዕዝናት ብተፈላለየ መንገዲ እናገማጠሉ እዮም ድምፅዎ ዘለዉ እቲ ዕላማ ድማ ሓደ ንጹር ነገር እዩ ህወሓት ኣብዚ እዋን እዚ ንጹር ዝኾነ መርገፂ ሒዙ እዩ ዝኸይድ ዘሎ ህዝቢ ትግራይ ከምኡውን ህወሓት ምዶ ምስ ኤርትራ ኣዝዩ ኣገዳሲ ምዃኑ ወላ ስትራቴጂካዊ ምዃኑ እዮም ዝዛረቡ ዘለዉ ስለዚ ነዊሕ ክቕፅል ዝኽእል ብግምጣሉ ኣብ መንጎ ሓደ ጌም ዝፃወት ከም ዘሎ ድማ ይነግሩ እንቅለ መንግስት ተደግሶላችኋል የኢሳያስ እቅድ በመቀሌ እየተፈጸመ ነው ጄኔራል ታደሰ ወረደ እንዲወገዱ ለህወሓት ሰዎች ከሳምንታት በፊት ማሳሰቢያ ሰጥቷል የተባሉት ፕሬዝዳንት ኢሳያስ አፈወርቂ ያዘዙት ሁሉ በባለሟሎቻቸው በኩል እየተፈጸመላቸው ነው ከዚህ መፈንቅለ መንግስት ክስተት ጀርባ ሶስት ዋና ተዋናዮች አሉ ፈትለወርቅ ገብረ እግዚአብሔር ሞንጆሪኖ ጀነራል ምግበይ ኃይልና ጀነራል ዮሐንስ ገብረ እግዚአብሔር ጆን መዲድ ናቸው ለትግራይ ቅርብ የሆኑ የመረጃ ምንጮች እንደሚሉት ባለፉት ሳምንታት ጀነራል ታደሰ ወረደ ከዓለም ገብረዋድ ጋር በማበር ሞንጆሪኖን ከህወሓት ገሸሽ ለማድረግ እንቅስቃሴ ጀምረው ነበር ይህ የታደሰ ወረደና የአቶ ዓለም ገብረዋድ እንቅስቃሴ ታዲያ በጀነራል ምግበይና ጀነራል ጆን መዲድ ዘንድ ቁጣን ፈጥሯል ከሻዕቢያ ጋር በሚደረግ ግንኙነት ላይ የሚለሳለሱት ጀነራል ታደሰ ወረደ ይህ በሐበሻ እንታይም ዝብሉ ዘለው ኒ ጀነራል ወዲ ወረደ ዳርጋ ምሉእ ትግራይ ኣዛረባ ርእሲ ኮይኑ ዘሎ ሰብ እዚ ኩነታት ናቱ ዕልዋ መንግስቲ ክግበረሉ ብወገን ሻዕብያ እውን ከም ዝተፈተነ እዮም ዝብሉ ዘለዉ መቸም ሻዕብያ ኣብ ርእሶም ዓቢ ቦታ እንዲ ዘለዎ ነዛ ጉዳይ እዚኣ ግን ካበይ ተበጊሶም እውን ይዛረቡ ከም ዘለዉ ምስ ኤርትራ ከተሓዝዋ ዝፍትኑ ዘለዉ ድማ ካበይ ምስ ተበገሰ ይመስልኩም ኣብዚያ ስምዑ ወድሃን ወረደ ባዕፁ ዝገበርካ ኣኼባ ተኻልዩ ወዲ ወረደውን ወላ እኳ ተወላዋል መርገፂ ሒዙ እንተ ሃለወ ክንደየናይ ኣብ ምሻጥ ትግራይ ከይሰማዕ እዚ እውን ዝተሊኹ ዝመፀኒ ምስጢር እየ ዝነግረካ ዘለኹ ካልእ እዛ ስእሊ ምስ ወዲ ወረደውን ኮነ ኢልካ ንወዲ ወረደ ኣብ መሪሕነት ሕወሓት ጥርጣርን ምፍጣርን ኣብ ህዝቢ ትግራይ ተነፅሎ ንምግባርን ኮይና ብኣጋጣሚ ዘይኮነት ብስውር ጥበብ ዝፈነኻያ ምዃና ተፈሊጣላ ኣስተውዕሉ ተጋሩ ወዲ ወረደ ካብ ኣብይ ፀኺታ ዝተዋህበቶ ተልእኾ ግን ከዓ ምፍላጥ ዘድልያ ሓንቲ እያ ንትግራይ ምዝንጋዕ ኣብ ክልተ ዝመቓቐለኩም ዘሎ ጉዳያት ዲዛይን ድዩ ፈቓቕ ምስ ፈጠርኩም ድማ ዝያዳ ነቲ ጋግ ከግፍሖ ጻድቃን እቲ ናይ ጋኔን ተልእኾ ተዋሂብዎ ኣሎ እታ ፀወታ ከምዚያ ዲዲኣር ባሕራ መሬት ክጅመር ሰራዊት ቲዲኤፍ ናብኡ ኸይድ እቲ ስሙር ሓይሊ ተመጢጡ ክብተኽ ውናት ኣብ ክልተ ባይቶና ኣብ ክልተ ኩለን ውድባት ኣብ ክልተ ብዓብዪ ሕወሓት ኣብ ክልተ ሰራዊት ኣብ ክልተ ትግራይ ብዓባያ ኣብ ክልተ ገማሚዕኻ ነቲ ዝተረፈ ሕወሓት ምድኻም ዝብል ድሮ ተዓዊቶምሉ እኳ እንተፀንሑ ብሓደነት ሰራዊት ናብ ንቡር ክምለስ ተቓሪቡ ዝነበረ ቁመና ሕወሓት ዳግማይ ንምስንጣቑ ግን ብውሽጥኹም ወፍሪ ተጀሚሩሎ ነዚ ንምግባር እምበር ወዲ ወረደ ንምዝንጋዕ ተሓፂ ዘሎ መምኽኔታታት እንዳቕረብካ ንሕወሓትን ሰራዊትን ምዝንጋዕ ኣብቲ ቀንዲ ዕማሙን ዋኒኑን ንኸየድህብ ኣንፈት ዝጥምዝዝ መደባት እንዳሃብካ ምዝንጋዕ ትብል ኣላሞ ኣይትዘንግዑ ብዕራይ ናብ ዘበለ የብል ዕርፊ ጽንዕ ህዝቢ ትግራይ ኮማንድ ኤንድ ኮንትሮል ከተጥፉ እዩ ተልእኾ ትግራይ እዝን ቁፅፅርን ኣጥፊያ ሕንፍሽፍሽ ክትብል ይትስርሕት ስለዚ እታ ወይ ከፈተኽ ትብል ጭርሕኹም ሎምዕየ ይብላ ክብለኩም ደሊ ከምዛ ትሪእዋ ዘለኹም እያ ንፅርቲ እያ እዛ ዘረባ ከምዚ ትሪእዎ ዘለኹም ኣድማታት ኣብ ትግራይ ብብዝሒ ዝረአ ዘሎ እዚ ኣድማታት እዚ ድማ ኣካል ናይቲ ኣብ ደቡብ ትግራይ ዝረአ ዝነበረ ኮይኑ ሕጂ ድማ ናብ ማእከል ትግራይ ኣትዩ ዘሎ ኣባላት ናይቲ ሰራዊት ኣብ ዝተፈላለየ መንገዲ ኣድማ ይገብሩ ኣለዉ እዚ ድማ ኣገይን ምርግጋእ ኣብቲ ዓዲ ንኸይኣቱ ዝግበር ዘሎ ኣወል ስዒድ
ጽቡቅ ገይሮም ያንብቦ ከም ዘለዎ እቲ ኩነታት ይድነግረካ ግን መን ይክሰምዖም እቲ ኩነታት ወላ በወገነ ኤርትራ ትመርሕነት ዝብልዎ ፀንሑውን አንቢብዎ ከም ዘሎ ዝሃበ መግለፂ ዝስምዑ ኩሉ ደው ክብል ዘለዎ ማለት ምክንያት ደው ክብል ዘለዎ ምክንያት ማለት እንታይ ከምዚ ስለዝተባሃለ ከምዚ ስለዝተወሰነ ከምዚ ሰራዊት ንሓደ ጉጅለ ደጊፉ ከምዚ አንፃዚ ደንበኛ ናይ ጸላትና ዲዛይን ፖለቲክስ ንሕና ህዝቢ ትግራይ ኮይና ምስ ህዝቢ ትግራይ ኮይና ሓመድን ጭቃን ህዝቢ ትግራይ ረጊፅና ኣብ ማእኸል ትገባርን ናይ ከተማ ህዝብን ኮይና ክሳዕ ዝተጋደልና ተጋደልቲ ኢና ብሓፈሻ ከም ንሪኦ ዘለና ከቢድ እዩ እቲ ኩነታት ዘለዎ ናይ ብሓቂ ከቢድ ኩነታት እዩ ዘለዎ ተጋሩ ካብዚ ምውፃእ ድማ ዓብ ፈተና ይፅበዮም ከም ዘሎን ዝያዳ ቆሪፅካ ምቅላሱን ከድልዮም እዩ ምክንያቱ ትግራይ ሰላምን ርግኣትን ምህላው መጋበርያ ናይ ኣብደይ ምዃን ንኤርትራ ኣዝዩ ኣገዳሲ ስለዝኾነ ብኸመይ ኢና ንግደሰሉ ተመስገን ኻ መድኃኔዓለም እንኳዕ ትግራይስ ሃገር ለይኮነት እዚ ኩናት ከዚ ባይዘወይ ክንወፅእ ከለና ብሙሉና ተጋደልቲ ከም ተጋዳላይ ኣነ ክወፅእ ከለኹ ሃገር ትግራይ ላይ ወፅእ ባይዘው ክነግረካ መጀመርያ ብስሩ ማለት እዩ ዛት ኢዝ ፌል ገይሩ ወረ ሃገር ትግራይ ኢሎም ግን ወፅኦምና ማለት ኦኬ ግን ኣብዚ ከዚ ጠጠው ኢለ ክሓስቡ ከለኹ ግን እንኳዕ ለይኮንኩ እንኳዕ ሃገር ለይኮንኩ ኣብ ዕፁብ ገዛ ሓመድ እዮም ከስሕኑ ነይሮም ማለት ኣብ ዕፁብ ገዛ ይደካ ኣለኹ ዛት ኢዝ ማለት እዩ ኦልተርናቲቭ የብሉ ከምዚ ዓንተ ወለልካዮ ብቦርደር ዓፂዋ እዮም ዛክልል ኤርትራ ማለት እያ ትኾና ማለት እዩ ኤርትራ ትኾንላ ጋንም ትኾንላ ማለት እዩ ኣጀንዳኦም ብዛዕባ ኤርትራ እዩ በቃ ከዚ ለኣና ለኤርትራ ልነኸ ሓይልስ ትግራይ ረጊፁ ክሓልፍ ይኽእል ይብል ኣብ ሒዞም ነው በቃ ዓብይ ኣቋም ከም ትሪእዎም ዘለኹም እዚኦም እዮም እቲ ናይ ትግራይ እቶም ሓራ መሬት ዝበሃሉ እንኳዕ ሃገር ኣይኮና ካብ ሓሊፎም ድማ ነቲ ትግራይ ዝበሃል ወይ ነቲ ህወሓት ብምሉእ ናብ ኤርትራ ከፀጉዕዎ ዝፍትኑ ዘለው እዮም ዕላማ ድማ ንፁር እዩ ምክንያቱ ኤርትራ ሰይጢንካ ምርኣይ ኣብዚ እዋን እዚ ምስቲ ኣጀንዳ ናይ ኣቢ ፅቡቅ ገይሩ ስለ ዝቐድወሎም ዘሎ ንዓ ስኩዝ ክገብርዋ እዮም ዝፍትኑ ዘለው ሓንቲ ኣነ ብዚያ ክትነግረኩም ኣብ ልዕሊ ኤርትራውያን ተኣውጁ ዘሎ ኩነታት ክትርእዩ ክትክእሉ ኣለኩም ክልተ ነገር ክበኩም እየ ኤርትራውያን ኣብ ኢትዮጵያ ዘለኹም ነዚያ ክፋል እዚያ ድማ ከተብፅሑሎም ተስፋ ገብር ጀምሮ ማንኛውም የኤርትራ የነጻነት ቀን የሚል እንኳን በአዳራሽ ደረጃ ይቅርና እንኳን ህዝብ በተሰበሰበበት ደረጃ ይቅርና እቤት ውስጥ እንኳን ሻማ አብርተው የነጻነት ቀን ብሎ የሚያከብር ኤርትራዊ ካለ ተላጭቶ እንዲታሰር ገቢ እንዲሆን የሚል አዋጅ ወጥቷል። የምስራች አንድ ቁጥር ጻፉ። ለዚህ ለመንግስት ውሳኔ ሁላችሁም አንድ ቁጥር በሉ። ከዛሬዋ ቀን ጀምሮ ይሄን ከነገርኳችሁ ጀምሮ የኤርትራ የነጻነት ቀን የሚባል በሀገር ደረጃም ይሁን በግለሰብ ደረጃም ኢትዮጵያ ውስጥ አይከበርም። ኦኬ እንታይ ዝብሉ ዘለዎም ዓውቲ ናጽነትና ኤርትራ ብዝኾነ ይኹን መንገዲ ኣብ ኢትዮጵያ ክበዓል ከም ዘይብሉ ማለት በዓል እዚ እኳ ዝእመኑ ሰባት ኣይኮኑን ግን ዘገርሙን ኣይኮኑን እቲ ዘለዎ ክልቴን ሃገራት ኣብ ግምት ኢኻ መጀመርያ ኤርትራውያን ኣብ ኢትዮጵያ ዘለኹም አይነው እቲ ነገራት ፈቲኹም ደስ ኢልኩም ከም ዘየለ ንፈልጥ ኢና ግን መዋፅኦ ካልእ ክትወፅሉ ትኽእሉ መንገዲ እንተሎ ተጠቐምሉ ትዕድል እዛ ኩነታት ተተበላሽያ ሕና ቀራናት ጓዕማማት ምዃኑ ማንም መንጋር ዘድልየኩም ኣይኮነን ዝኾነ ይኹን መንገዲ ኣብ ዓውደ ኩናት ተተሳዒሮም እቲ ሕርቃን ኣብ ልዕሊኹም ከውፅዎ ምዃኖም ከብርዱ ጌርኩም ሰድዎ ህይወት ከም ዝደለኻዮ ስለዘይኮነ ገለ ሰብ ኣማራፂ ስለዘይብሉ ያው ዘሎ ይርዳእኒ I'm really sorry for that ገለ ሶሉሽን እንደዝህልም ነገርና ነርና እዚ ተሓደ ክኾን ከሎ ካልኣይ ካብኡ ዘይፍለጥ ፀረ ኤርትራ ዝኾነ ፀሓፍዎ ብፍላይ ነዛ ናይ ኣወል ምስ ሰምዑ ዝገበርዋ እዚኣ ሎሚ ኣደንጊፅኒ ስለ ዘሎ ክትሓባበሩ ሓዝ ኣቢልቹ እቲ ዝሓበርኩኻ መስመር ኣዲስ ጅቡቲ ሰራዊት ክትጓርተሉ ምቕናይካ ፅቡቕ ሓለዋ እዛ ዘረባ እዚኣ ብትግርኛ በኣምሓርኛን በፂሓቶም ስለ ዘላ ሓደ ካብቶም ፀረ ኤርትራ ዝኾነ እንታይ ኢሉ ፅሒፉ ነይራ ቤክስ should Ethiopia shut down Eritrean embassy and deport illegal Eritreans ስለዚ ነዛ ናይ ኣወል ስዒድ ቪድዮ ተጠቒሙ ማለት እዩ እንታይ ዝብል ዘሎ ፕሬዚደንት ኤርትራ ናይ ኤርትራ መልእኽተኛ ዝኾነ ኣወል ስዒድ ብግልፂ ከም ዝዛረበ ዘሎ ኢትዮጵያ ኣብ ናይ ሻዕብያ ወይ ናይ ኤርትራ ብዙሓት ስለያ ኣብ ውሽጢ ኢትዮጵያ ከም ዘለውን our spies are everywhere ስለያናትና ኣብ ኩሉ እዮም ዘለው ኣወል ስዒድ ይብል ኣሎ እዚ ድማ ኩሉ እቲ ኤርትራዊ ሓቂ ድዩ ሓሶት ብዘይገድስ ናይ ኢትዮጵያ መንግስቲ ነዚ ሲሪየስ ወሲዱ ነዛ ክሊፕ እዚኣ ድማ ከም መረጋገፂ ተጠቒሙ ኣብ ልዕሊ ኤርትራውያን ዓብ ስጉምቲ ክወስድ ክኽእል ኣለዎ እዩ ዝብል ዘሎ
His words aren't just empty blaster, they are a direct threat to Ethiopia's sovereignty, a violation of the ስለዚ እቲ ቃላቱ ተራ ዘረባ ዘይኮነስ ኣብ ልዕሊ ልኡላውነት ናይ ኢትዮጵያ ስለ ዝዛረብ ዘሎ ስጉምቲ ክውሰድ ኣለዎ ኤምባሲ ናይ ኤርትራ ክዕፆ ኣለዎ እዮም ዝብሉ ዘለው ኦኬ ኤምባሲ ተዓፂኹም ክልል ኣየር ናትኩም ክርገጥ እዩ ኣብያት መን ክትከፍእ ክትርእይዋ ኢኹም ሽዑ ንመን ክኸፍኦ ንመን ክሓስሞ ርዱእ ነገር እዚ ኤርትራ ብዙሕ ካርዲ ዘለዋ ጥይት ከይተኮሰት ከላ ኣብያት ክትተወልኩም እያ ቆጠባኹም ቅልውላው የጋጥም ኣሎ ክልል ኣየር ናይ ኤርትራ እንተተዓፅዩ wait for that, it's going to be even mess. Prime Minister Abiy Ahmed and the federal security apparatus act decisively without mercy. بزي زخونة يكون محرت قبل على إرتراويان عبس سجمت كوسد قلت في زخونة مثلا سجمت قبل على نفسه كفي إرتراوي شعبي يركب زلوي مثل باسي يركب زلوي زخونة ولو نتين باسي زخونة يكون نقوله سجمت كوسد للو نابله نقوله أتوم دما بجاملة سجوج وامي زبل زلو ديبورت جبر وامي زبل زلو أوكي زي تفتح تاريخ دي زارب زلو مسيلوه حبر عينهم ده سايب لنا أنت بهيلز بإرتراء محجون تسديديو يا of course إرتراء كم بحدش نبز هاجر زيا كملس تمدركم زخونة نحزنينا بحكي نحزنينا I really hope مجلس إرتراء قلت في زخونة لو تغيروا في إرتراء بفتسون كبإرتراء دي وصف جبره just أنا بخمية زحزن إرتراء ما نسيك زي كل اللي ما نقدر كنفتر كنكلالنا صغير كازي ترى زربا سب صغيرو كبل على اللوجا لجلا زي بالحكي وتهاجر كتمكت على كان كل يكون ما ختزغلو في اللي أبدأ خينكم لمش زخونكم زربا خانة كتشهم تمسولي بعد خان تاخد قبر وسيخة كويت حتى تاخد قبر وسيخة أبدأ خين كاتمدر لذي تعبير ترازلو زخونة ما نسي بكل تبل حتى وسيدو كم زي وصخن قبر لنا زمالتي دوب عتيخة قلما لدي يكونس عدلات فتيركا مبصع عتيخة زلون زي لن غيركا بكا تمني سي كبت عدكوت يبلو هذا يوم غرابتنا هول زي مسباج اولنا ኤርትራ ክንዲዛ ዓይነት ዋጋ ተኸፊሉላ ክንዲዝ እናፈተና ያኸለና መንእሰይና ናብኦም ገጹ ክኸይድ ከሎ ናቶም ግን ናባና ዘይመጽእ ምዃኑ ተራ ኤርትራዊ ስምዖ እዚ ኤርትራ ብጣዕሚ ዝስምዓና እዚ ግን ኣገይን ኣብዚ ካሎ ካደ ዘረባ ምሳታ ሓይስካ ክረአ ዘለዎ ጽባሕ ንጎ ተጠሚዱ ስለ ዘሎ ካብ ንኤርትራሲ ካብ ትግራይ ገሕጥ ኣቢሉ ከምፃ እዩ እቲ ዓዲ ናይ መንነት ዓዲ ስለ ዘይኮነት ናይ ዜግነት ዓዲ ስለ ዝኾነ ዜግነት እንዳዓደለ ኤርትራ ብትግራይ كمليو صالحهم كأخسعسعيهم دحري أنت تقبل مسيركم كم زون كردش كونكا نحن أكو إرترا ويننا نبهرنا لك أبزدي دقة أو تنتصف أبزي عجزة معبل زبلا زلو قرب معرمتا خنقبرو القرب كيكون معرمتا إذا زربازيا ماس ميتا مسيلك كمعبل أب تلتشين 10 شو من تانية ميتا قدميهم بزعوك زين ديات تزريبا تلتشين 10 شو من تن بريزنت إيرتران برايم مينستر أبن أبزر راقبو لزنبرو إيرترا تشيت آيا بحر تشيت يو عسب تواهيبي كل تباهيلي عبي بروباغندا تسرعي ليزي لو متى مليسنا انتهي نزارب لنا عسب كروخبو سلا زي كالو كوينات كنجمر ندلنا يبلو سلا تودى نقري كشيات تزدر لنيرو زخول بدهوتات أبكد ميتا إذا فيديو إليه نيراني إيرترا أبتك زي شقرا زخول نقر كشي كمان يعني قبولي نيرو أفكار هاجر كم يوم زقبل شجر كقطمم كله ورقهم يشتو ديامندهم يبوا قليه بوم يوم زنبروه يعني فليات إيرتراجن تزخبة ده بده أنت صدر مريت كي شتت حليفات طلع لو بدأ أنت يسلز وردهم يوم بتن زملوه تزبون كلهم من نابس حيز خيزر له قبل تشين 10 شو مثلا نيو بزو حزبي درجة السدات عبد الجرايو بزو سبي متيال لنومي أقل لا تتوقف لنا نزار زلنا لذي مع بل تتزار وزل هزار ما جزية حليفي أبزي جزية أخذ زار وزل إذا دربازي نوع بوليتيكاتو سريع له لو بس هنا زلنا درجة هجري بتسيز له سلزي بين خيارات زل خمنا البعض كم زوج شهر لنا يكرم ناي ساعات درفي تسب لنا من البعض ناي كرم درف تسمع كيتلو ناي بوليتيكا قدم زبلوه ناي حج مسيل كرياكت قبر له كيتلو قبل يدلي زيتات ميتو زلنا جريو أنا هاتو تتقاوم ميتي نبي يزقوي زلنا أنا يرتردان زيهم تليوم زلهم قال خابتهم مس تفتاو شجر زفطر زي كون استفتاو صوم شجر زفطر سباتهم زي تريهم زلهم شو حتى عقد ما يجي موصنيهم سقيل 5 كيلو مع قميتي زلهم كما هذا اللي يتفتحوا خوينهم مزيهم كلهم تناخس كفعوت اندحر دليها نزيهم كلهم حجي كسيروهم يزل زي جنبار زبحال زلهم مالتي بحفشا كم تريهم زلهم سم تدم بتقاوم زبحال تسفاي يبلون نبين ديو تقاليس لو تخمس زل زلو I don't know but
It's your choice ምርጫኻዩ ጥራይ ትዘረባ ኣብዘይ ግዝዩ ዝዝረብ ዘረባ ትርጉም ዘይብሉ ምዃኑ ንኽፈልጥ ኢለ ኣይኖ ብዛዕባ ብዙሕ ሃተፍታተፍተፍ ከም ዝብል ዘሎ ይርሰም ኣለኹ ይስደደለይ ኣሎ እቲ ሊንክ ግን ኣብታ ታቲና ሕጂ ካልእ ድራማታት ምፍጣር የድልኒ ግን እዛ ዘረባ እዚኣ ሰዲድኩም ለለኹም ሓያል ርእየያ ወላ ሓንቲ ሓድሽ ነገር ኣይኮነን ዘየለ ነገር ዘየለ ሲናሪዮስ ብከምዚ ብዙሕ ተዘሪቡ ብዓፋር ተዘሪቡ ብሱዳን ኣትዮም ሱዳናውያን ምድዋ ኣለዉ ተባሂሉ ክንደይ ተዘሪቡ ዘይተፈተነ ዘይተባህለን የለን ኩሉ ግን በብመድረኹ ሓሶት ኮይኑ በኒኒ ሎሚ ኣብዘ የለ ኩነታት ድራማ ክትገብር ምፍታን ድማ ግዝዩ ዝሓለፈ ደርፊ ምዃኑ ጥራይ ካብ ሓሊፍና ክልተ ነገራት ከሪእኩሜ ካብ ውሽጢ ዓዲ ዝመፃ መጀመርያ በዚያ እስከንጀምር ሕጂ ዘለናዮ ቦታ ሰሜናዊ ምብራቅ ኣስመራ እዩ እዚ ንሪኦ ዘለና ከዓኒ ናይ ምብራቃዊ ኣፃድፍ እዩ ምብራቃዊ ኣፃድፍ ከባቢ ፓርክ ሰማዕታት እዩ ማለት እዩ ኣብዚ ኮንካ ነዚ ኩሉ ከባቢ ዘሎ ናይ ምብራቃዊ ኣፃድፍ ዘሎ ቦታታት ኣብኡ ተደኪኑ ዘሎ ዓድታት ከም በዓል ጉልዒ ከም በዓል ትኹል ዝበሃል እውን ኣሎ ኣብዚ ከም በዓል ጠማምዖ ዝረኣየሉ ቦታታት እዩ ማለት እዩ እዛ ቪድዮ እዚኣ እስከብ እንታይ ፈትየያ ካብ ኤርትራ ሃይኪንግ ከምዚ እናተጓዓዙ ከለዉ ነቲ ቦታታት ከም ዝትሪእዎ ዘለኹም ፅቡቅ ዝኾነ ስእልታት እናርኣዩ እዮም ዝገብርዋ ዘለዉ this is the kind of ከምዚ ዓይነት መንፈስ ኢና ነቲ ዲያስፖራ ክንገብረሉ ንኽእል ናይ ብሓቂ ደስ ዘብል ዙራ ሃገርካ ብእግርኻ ማለት እዩ ብእግርኻ እናኸድካ ዝግበር ዘሎ ተመሳሳሊ እውን ካብ ኤርትራ ዝወፃ ዘለዋ ቪድዮታት ማለት እዩ እዛ ቪድዮ እዚኣ እውን ድምፂ የብላን ኢንጂነር ፍፁም ከምኡውን ሓውና ኣይዶኖ ሽሙ እኳ ሒዘን ድየ ግን ኣብዚኣ ክመፅእ ከለኹ ጠፋኣንላ ዝኾነ ናይ ብሓቂ ፅቡቅ ዝኾነ ስእልታት እዮም ዝገብሩ ዘለዉ ከም ትሪእዎ ዘለኹም ዝተፈላለዩ ቦታታት ፍላይ እዛ ናይ ፋታ ድማ ንክንደይ ዓመታት ድሕሪት መሊሳትና ኣላታ ፋታ ኩነታት ማለት እዩ እዛ ቤት ቁርሲ ኣሚር እያ ትብል ዘላ ኣበይ ምዃና ኣይደነው ብሓፈሻ ግን እዛ ቪድዮ እዚኣ ኣይ ሪሊ ላይክ ናቹራል ቪድዮታት ከማይ እንተኮይንኩም እቲ ፅቡቅ ነገር ናይ ኤርትራ ኣብ ፅቡቅ ቦታታት ፅቡቅ እንድዩ እቲ ናቹራል ንነብሮ ዝነበርና ሂወት ክርኢ ከለኹ ኣነ ግን ደስ እዩ ዝብለኒ እዛ ፋታ እዚኣ በስመራ ዩኒቨርሲቲ ከለና ወይ እውን ዝፉል እዚ ብዙሕ ዘንቀሳቀሰና እዩ ነይሩ ኣነነው ማለት ኣብቲ ከባቢ መስጊድ ናይ ዓቢ መስጊድ ናይ ኣስመራ ክልተ ሬስቶራንታት ነይረ እንዳፉል ኣብኡ ኣበንሲ ገንዘብ ክንረክብ ከለና ንኸይድ ነርና ኣብ ኤርትራ ካብ ዝናፍቐን ቦታታት እውን ሓንቲ እሳ እያ ካልእ ኣብቲ ከባቢ ዩኒቨርሲቲ ብዙሕ እንዳፋታ እዩ ነይሩ ኣብታት ንምጋብ ስለ ዝነበርና ተዘክሮታት እዩ ደምፃልካ so it's really beautiful እቲ ናይ ኤርትራ ነገር ተመሊስና ክንሪኦ ከለና ከምዚ ዓይነት very original ዝኾነ ስእልታት ከምፅኡ ከለዉ ንድሕሪት ይመልሰካ I think ዝበዝሐ ኤርትራዊ ዝናፍቆ ነገራት ድማ ከምዚ እዩ ላይፍ ሎግስ ላይፍ ዝኾነ ኣብ ሪል ላይፍ ዘሎ ነገራት ማለት እዩ ኢንጂነር ፍፁም ድማ ብዙሕ ተፈተታት ይዘውር ከም ዘሎ ከምኡ ድማ ራማት ናብ ቀውዑ ገፁ ይፅጋዕ ከም ዘሎን ኣይ ሆፕ ሓረስታይ ናይ ሃገርና መንገዲ ደቂ ማርያም ዝብሉ ዘለዉ ከምዚ ስእልታት ብብዝሒ ክወፃልና ካብ ኤርትራ ደስ ንብል እቶም ኤርትራ ትወፁ ከምዚኣ ገይርኩም ቪድዮ ቀዲሕኩም ኣብ ናትኩም ቻነል ኣብ ዩቱብ ወላ ተደይብልኩም ክልተ ሰብ ወላ ሓደ ሳብስክራይበር ተለኩም ኣብ ኣውርድዎ ዝኾነ ኤርትራዊ ክርዮን ሪኣክት ክገብረሉን ዝፅቡቕ መንፈስ ድማ ክዘውር ይኽእል ስለዚ ነዚያ ቪድዮ ዝገበርኩም ኣዝና ነመስግነኩም ብሓቂ ደስ ዘብል እዩ ኢንጂነር ፍፁም ድማ is really enjoying ከተማ ደቂ መሓረ ወላ ንሪኦ ዘለና ስልታሲ ናይ ብሓቂ ደስ ዘብል እዩ የቐኒየልና ነዚ ቪድዮ ተሳኢልኩም ከምዚ ጌርኩም ሰደድኩምና እናበልና ናይ ሎማ ኣርእስቲ ኣብዚ ክውዴ ላይክ ግበሩ ሼር ግበሩ ሬቶኹምን ሓሳብኩምን ብሃናፅ መንገዲ ግደፍ እናበልና እዚኣ ክንገትረኩም سلم قيح عاجر نوح بقى خير إلي لحالي هو ناس بحري عطا يوم تاريخ زهسر طيقو اليوم زي والعز وسر كيو وصلو العشاق يوصلو رزق زبس عمو تقول يزلو عمو قلبو نواه عربي علي لالو صفع كل دمي بحري ترمي عمو قلبو نواه عربي علي لالو صفع كل دمي بحري نبيني